ህያብ ኣምላኽ እዩ። ብኩሉ ነገራት ኣብ ተራኸብ ኩሉ ከምኡ ይብሎ እየ። ቅዲ ኣዘማምርኡ እንተ ደኣ ርኢኹሞ ኩሎም ነናቶም ኣለዎም። ናይ ሳሚ ከዓ ፍልይ ዝበለ እዩ። እግዚኣብሔር ይመስገን። ሎሚ ድማ ኣብ ማእኸልና ኣሎ። እግዚኣብሔር ይመስገን። በረኸቱ ወይ ድማ እቲ ብኡ ኣቢሉ እግዚኣብሔር ክብለና ዝደለየ ነገራት እግዚኣብሔር ይመስገን ክዛረበና፣ ብኡ ኣቢሉ ድማ ናብ ኣምልኾ መታን ክመርሓና ናይ ብሓቂ እግዚኣብሔር ዝባረኾ ሓዊ እዩ። እግዚኣብሔር ይመስገን። ድሕሪ 20 ገለ መለታትን ዓመት ኢና ንረአ ዘለና። ሳሚ ሓወይ ዌልካም ክትብሉ ለኢኹም። እግዚኣብሔር ይመስገን። ዌልካም ሳሚ ሓወይ። ድሕሪኡ ትኽኢልና ናብ ኣምልኾና ክንከይድ ኢና። እግዚኣብሔር ይመስገን። ብጣዕሚ ደስ ኢሉኒ ኣሎ ክመጽእ ናብዚ። በቃ ክርእየኩም ጥራሕ፣ ዋላ ርእየኩም ክኸይድ እየ መዲበ። ምኽንያቱ እቲ ኣብዚ ቤት ዘሎ ነገር ደስ ስለ ዝበለኒ መጺአ ክርእየኩም ጥራሕ ደስ ይብለኒ። እግዚኣብሔር ይመስገን። ጎይታ ብኢየሱስ ክርስቶስ ድሒናስ ካብ ዝተፈላለየ ታሪኻት ወጺናስ እግዚኣብሔር ከዓኒ ኣብ ህይወቱ ዘቖመና ናይ እግዚኣብሔር ኣብዚ መወዳእታ ዘመን በቲ ማእለያ ዘይብሉ ጸጋ ኣምላኽ ነዚ ንሓድሽ ኪዳን ኣገልገልቲ ክንከውን ብቑዓት ዝገበረና ብቕዓትና ዘይኮነ፣ ኣሜን፣ ደው ዘበለና እግዚኣብሔር ሽሙ ይባረኽ። ኣሜን፣ ሃሌሉያ። ቃል እግዚኣብሔር እንታይ ይብለና ሲ? እምነት ማለት ምስማዕ፣ እምነት ማለት ስምዒት ኣይኮነን። እምነት ማለት ምርዳእ እዩ። ስለዚ እንታይ ዝኣምን ኣነ እግዚኣብሔር ኣብዚ ቦታ እዚ ኣሎ ብርግጽ ሕጂ ኣብ ሰዓት እዚ። ምኽንያቱ ክልተ ብጎይታ ብኢየሱስ ክርስቶስ እንተ ደኣ ተሰማሚዕኩም፣ ኢየሱስ ክርስቶስ ኣብዚ ኣብ ማእኸልኩም ከም ዘሎ ብሽሙ እንተ ደኣ ኣሚንኩም ተሰማሚዕኩም፣ ላዕልን ታሕትን ከይበልኩም እግዚኣብሔር ኣብዚ ኣሎ። ኣሜን፣ ሃሌሉያ። ኣምላኽና ኣሎ። ኣብ ውሽጠይ ዘሎ እንታይ እዩ? ነዚኣ ቤተ ክርስቲያን ዝጽልየላ ዝቐነኹ ጸሎት እንተ ደኣ ኢልኩምኒ፣ እብራዊ ኣብ ዘፍጥረት 12 ዘሎ ኣብርሃም እግዚኣብሔር ካብ ዘርእኻ፣ ካብ ዓሌትካ፣ ካብ ህዝብኻ ውጻእ ምስ በሎ ኣርባዕተ በረኸታት ባሪኽዎ ኣለዉ። እቲ በረኸት እቲ ኣብዚ ቤተ ክርስቲያን እዚ ኣፍሲሰ ክኸይድ እየ። ኣሜን። ብፍላይ እተን ሰለስተ፣ ኣብዚ ምድሪ ክባርኸኩምን ሽምኩም ክልውጥ ወይ ድማ ሽምኩም ከዕብዮ ጥራሕ ዘይኮነ፣ ንስኻትኩም ነዚ ምድሪ ንበረኸት ኢኹም ተጸዊዕኹም። ኣሜን። ኣብዚ ምድሪ በረኸት ኮንኩም ክትስኡ ኢኹም። ኣሜን። ኣብ ማእኸልኩም ዝትንስኡ ሓያላት ኣለዉ። You are not going only to be blessed, you will be a blessing to this earth. ኣሜን። ንስኻትኩም በረኸት ነዛ ምድሪ ኢኹም። ኣሜን። ስለዚ ካብ ዘለኹም መስኪ ክትስኡ ኢኹም። እቲ ናይ ህዝቅኤል ዝተባህለ ቃል ኣብ ህይወትኩም ክእወጅ ሎም መዓልቲ። ዓጽሚ ምስ ዓጽሚ፣ ጅማት ምስ ጅማት። ሃሌሉያ። ካብ ዘለዎ ዝትንስኣሉ፣ ፍንሕንሕ ዝብለሉ። ሃሌሉያ። ቃል ትዛረብ፣ ድሕሪ እቲ ቃል ድማ ናይ እግዚኣብሔር መንፈስ ኣብ ህይወትካ ክልቀቕ እዩ። ኣሜን። ሃሌሉያ። ቅድመይ እንዳወፀ ጎደና ያቕኒዕዎ፣ ነቲ ዓብ ኸረና ደላዲልዎ። ዘይከውን የለን ምስ ተገልጸት ኢዱ፣ ነቲ ደረቕ ዓጻጽምቲ ህይወት ዘርእሉ፣ ህይወት ዘርእሉ ኢየሱስ። ሃሌሉያ። ሎም መዓልቲ ዝዝራእ ህይወት ኣሎ። ሃሌሉያ። ዝትንስእ ኣሎ። ካብ ጉድጓድ ዝወፅእ ኣሎ። ሎም መዓልቲ ዝፍወስ ኣሎ። ሃሌሉያ። ሕማማት ዘበለ ዝለዓል ኣሎ። ጸልማት ዝግፈፍ ኣሎ። ሓይሊ ኣጋንንቲ ዝስበር ኣሎ። ሃሌሉያ። በኢየሱስ ክርስቶስ ስም ናይ እግዚኣብሔር ክብሪ ብሓድሽ ሓይሊ ዝግለጸሉ ኣትሞስፌር እዩ እዚ ቦታ እዚ። ሃሌሉያ። ከም ዝመጻኽዮ ኣይክትኮንን ኢኺ እብል ኣለኹ። ከም ዝመጻኻዮ ኣይክትኮንን ኢኻ። ሃሌሉያ። You will never be the same again. ሃሌሉያ። I will speak a word upon your life in Jesus' name. ሃሌሉያ። ካብ ዘለኻዮ ክትትንስእ ክትዘልል ኢኻ። ሃሌሉያ። ከም ብተይ ምዝላል ክኾነልካ እዩ። ሓጎስ ኣምላኽ ኣብ ልዕሌኻ ክፈስስ እዩ። ሃሌሉያ። ካብ ንብዓት ንብዓትካ ተደሪዙ፣ ሃሌሉያ፣ ብሓጎስ ትወጻሉ ስፍራ ክኸውን እዩ። ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኣምላኸይ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። እዚ ዝኣምኖ ኢየሱስ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ኣውጅዎ። ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል። ስልጡን ይብል ኣለኹ፣ ስልጡን፣ ስልጡን ይብል ኣለኹ፣ ስልጡን። ኢየሱስ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ዘይግመት ዘይብጻሕ እዩ ዕቤቶ፣ መን ይፈልጦ ኣሰራርሕኡ። ንማዕበል ደው ኣቢሉ ኣዚዞ፣ ልዕሊ ልዕሊ ማያት እዩ ኩሉ መገዱ። ኢየሱስ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ። ኣምላኽካ ኣምላክ ብርቱዕ ይብል ኣለኹ። ሃሌሉያ። ብርቱዕ ይብል ኣለኹ፣ ብርቱዕ፣ ብርቱዕ ይብል ኣለኹ፣ ብርቱዕ። ስልጡን ይብል ኣለኹ፣ ስልጡን፣ ስልጡን ይብል ኣለኹ፣ ስልጡን። ኣብ ሰማይ ኮነ ኣብ ምድሪ ስልጣን ናቱ እዩ። መርሓዊ ዘለዎ ኩሉ መፍትሕ ኣብ ኢዱ። እንዳዞረ ተኣምር ይገብር ኣሎ። ብስርሑ ኩሉ ፍጥረት ይግረም ኣሎ። ኩሉ ፍጥረት ይግረም። ሃሌሉያ። እዚ ንማዕበል ንንፋስን ዝእዝዝ፣ ሃሌሉያ፣ መን እዩ? ሃሌሉያ። መን እዩ ኣብ ልዕሊ ሞት ስልጣን ዘለዎ? መን እዩ ኣብ ልዕሊ ባሕሪ ስልጣን ዘለዎ? መን እዩ ኣብ ልዕሊ ኩነታት ስልጣን ዘለዎ? ብምባል ተገረሙ፣ ተደነቑ። ሃሌሉያ። ዘገርም እዩ ኣምላኽኪ። ሃሌሉያ። ዘደንቕ እዩ ኣምላኽካ። ሃሌሉያ። ሓያል እዩ ንሱ፣ ብርቱዕ እዩ ንሱ፣ ስልጡን እዩ ንሱ፣ በዓል ስልጣን እዩ ንሱ። ኣብ ሰማይ ሓያል፣ ኣብ ምድሪ ሓያል፣ ኣብ ሲኦል ሓያል፣ ኣብ ትሕቲ ምድሪ ሓያል፣ ኣብ ትሕቲ ባሕሪ ሓያል። ንሱ ግኑን እዩ፣ ገዛኢ እዩ ንሱ። ካብ ዘለኣለም ንዘለኣለም ዘይልወጥ ኣልፋ ኦሜጋ፣ ህያው ኣምላኽ፣ ብርቱዕ ኮይኑ ዝነብር ዘይቅየር ኣምላኽ፣ ባዕሉ ብባዕሉ ጠጠው ዝበለ ኣምላኽ፣ ንዘለኣለም ዘይልወጥ፣ ሃሌሉያ፣ ዘይቅየር ዘለኣለማዊ ፈጣሪ እዩ ንሱ፣ ደኳኒ እዩ ንሱ። ሃሌሉያ። ኣምላኽካ ዓቢ፣ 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 ዓቢ። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። ጀማሪ ናይ ኩሉ ደምዳሚ፣ በዓል ስልጣን ንኹሉ ካሊ፣ በይኑ እዩ ናይ ኩሉ ፍጥረት ገዛኢ፣ ዘይምርመር ብኣእምሮ ሰባት ዘይብጻሕ። ኣምላኸይ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። ኦ፣ ሃሌሉያ። ሓያል ይብል ኣለኹ፣ ሓያል፣ ሓያል እብል ኣለኹ፣ ሓያል። ኣውጅዎ። ስልጡን እብል ኣለኹ፣ ስልጡን፣ ስልጡን እብል ኣለኹ፣ ስልጡን። ብርቱዕ እብል ኣለኹ፣ ብርቱዕ፣ ብርቱዕ እብል ኣለኹ፣ ብርቱዕ። ንባሕሪ ናብ ክልተ ዝመቐለ፣ ሃሌሉያ። ንዮርዳኖስ ዘቖመ በእግሩ፣ ሃሌሉያ። ኦ፣ ኣብ ፍጥረታት ኣውጁ ድላይ ዝገብር ኣምላኽ፣ ሃሌሉያ። ንሞት ጠጠው በል ዝበለ፣ ሃሌሉያ። ነቲ 38 ዓመታት ዝተደነሰ ተንስእ ኪድ ዝበለ፣ ሃሌሉያ። ሎም መዓልቲ ዝተኣስረን ዓመታት ተንስእ ኪድ ክብሎ፣ ሃሌሉያ። ተንስእ ኪድ ነገራት ኣብ ቅድሜኺ ጠጠው ዝበለ ሎም መዓልቲ ተንስእ ኪድ፣ ሃሌሉያ። ኪድ በኢየሱስ ክርስቶስ ስም። ዓራትካ ሒዝካ ተንሲኻ ትኸደሉ መዓልቲ እዩ። ትዘለሉ መዓልቲ እዩ ሎም መዓልቲ። ሰንሰለት ተበንጠሰ፣ ኣርዑት ተሰብረ። ሃሌሉያ። ዋው፣ ሃሌሉያ፣ ሃሌሉያ። ሓያል እብል ኣለኹ፣ ሓያል፣ ሓያል እብል ኣለኹ፣ ሓያል። ዓቢ፣ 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 ዓቢ እብል ኣለኹ፣ ዓቢ፣ ዓቢ እብል ኣለኹ፣ ዓቢ። ድምፂ መላእክቲ እስከ ግበሮ። ሓያል እብል ኣለኹ፣ ሓያል፣ ሓያል እብል ኣለኹ። ሓድሽ ክብሪ፣ ሓድሽ ክብሪ ኣሎ ኣብዚ ቦታ። ሓያል እብል ኣለኹ፣ ሓያል፣ ሓያል እብል ኣለኹ። ኦ፣ ሓድሽ ክብሪ። ስልጡን እብል ኣለኹ፣ ስልጡን፣ ስልጡን እብል ኣለኹ፣ ስልጡን። ግኑን፣ ግኑን፣ ግኑን እብል ኣለኹ፣ ግኑን፣ ግኑን እብል ኣለኹ። ኤይ፣ ካባባሃ። ቅድመይ እንዳወፀ ጎደና ያቕኒዕዎ፣ ነቲ ዓብ ኸረና ደላዲልዎ። ዘይከውን የለን ምስ ተገልጸት ኢዱ፣ ነቲ ድሩቕ ዓጻጽምቲ ህይወት ዘሪእሉ። ህይወት፣ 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 ህይወት ዘሪእሉ ኢየሱስ። ህይወት፣ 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 ህይወት። ዝደረቐ ዓጻጽምቲ ፍኒሕኒሕ በለ ሎም መዓልቲ ህይወት፣ ህይወት፣ ናይ ክርስቶስ ህይወት፣ ናይ ክርስቶስ ህይወት። ሃሌሉያ። ኦ፣ ቅድመይ እንዳወፀ ጎደና ያቕኒዕዎ፣ ነቲ ዓብ ኸረና ደላዲልዎ። ዘይከውን የለን ምስ ተገልጸ ክብሩ፣ ነቲ ድሩቕ ዓጻጽምቲ ህይወት ዘሪእሉ፣ ዘሪእሉ፣ ኢየሱስ ዘሪእሉ፣ ወዲ ኣምላኽ ኢየሱስ ክርስቶስ። ሃሌሉያ። ህይወት ዘሪእሉ። ዝኾነ ይኹን ሕቶታትኩም ሎም መዓልቲ ህይወት ዘሪእሉ። ሕንቅል ሕንቅሊተይ ህይወት ዘሪእሉ። ዝተዓጽወ ነገር ህይወት ዘሪእሉ። ዝተሸፈነ ነገር ህይወት ዘሪእሉ። ዘሸግር ነገር ህይወት ዘሪእሉ። ኣኽራን ዝኾነ ነገር ህይወት ዘሪእሉ። ኣንታ ዓብ ኸረን በልዎ ሎም መዓልቲ። ኣንታ ዓብ ኸረን፣ ኣንታ ዓብ ኸረን፣ ኣብ ቅድሚ ሓወይ ድልዱል ሜዳ ኾንካ ኢኻ። ኣንታ ዓብ ኸረን፣ ኣብ ልዕሊ ሓፍተይ ሜዳ ኾንካ ኢኻ። ሜዳ፣ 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 ሃሌሉያ። ሜዳ ኾንካ ኢኻ። ሜዳ ኮይኑ እዩ። ሜዳ ኮይኑ እዩ። ሃሌሉያ። ድልዱል ኮይኑ እዩ። ሃሌሉያ። ሃሌሉያ። ራባሃቶ ጀደቦሆ። ምሳይ ኣላ ኢዱ፣ ምሳይ ኣላ፣ ምሳይ። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ። ሃሌሉያ። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ እስከ ሽብሸባ። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ ጣቕዒ ኢዱ ምሳይ ኣላ፣ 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 ኢዱ፣ ኢዱ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ፣ ኢዱ ቅድመይ እንዳወፀ ጎደናይ ኣቕኒዕዎ፣ ነቲ ዓቢ ኸረን ኣደላዲልዎ። ዘይከውን የለን ምስ ተገልጸት ኢዱ፣ ነቲ ድሩቕ ዓጻጽምቲ ህይወት ዘርእየሉ። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ብርቱዕ፣ ብርቱዕ፣ ብርቱዕ ይብል ኣለኹ፣ ብርቱዕ፣ ብርቱዕ ይብል ኣለኹ፣ ብርቱዕ። ሓያል፣ ሓያል ይብል ኣለኹ፣ ሓያል፣ ሓያል። ዓቢ፣ ዓቢ። ኢየሱስ፣ ሃሌሉያ። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል። እልልታ ጣቕዒት ይሰማዕ ኣብዚ ጣቕዒት። ዘይግመት፣ ዘይግመት፣ ዘይብጻሕ እዩ ዕቤቱ። መን ይበጽሖ ኣሰራርሕኡ? ማዕበል ደው የብሎ ተዛሪቡ። ልዕሊ ማያት እዩ ትይሉ መገዱ። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ። ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ፣ ዓቢ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል። ኣውጅዎ። ዓቢ ይብል ኣለኹ፣ ዓቢ የሱስ። ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል። ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። ሃሌሉያ! ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ፣ ሓያል። ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ። ቅድመይ፣ ቅድመይ እንዳወፀ ጎደና ያቕኒዕዎ፣ ነቲ ዓቢ ኸረን ኣደላዲልዎ። ዘይከውን የለን ምስ ተገልጸት ኢዱ፣ ነቲ ድሩቕ ዓጻጽምቲ ህይወት ዘሪኦሉ። ዓቢ፣ ዓቢ ይብል ኣለኹ፣ ዓቢ፣ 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 ዓቢ ይብል ኣለኹ፣ ዓቢ፣ ዓቢ ይብል ኣለኹ። ሓያል፣ ሓያል፣ ሓያል ይብል ኣለኹ፣ ሓያል፣ ሓያል ይብል ኣለኹ። ዓቢ፣ ዓቢ፣ ዓቢ ይብል ኣለኹ፣ ዓቢ። ኣብ ኢደይ ዘሎ መቑሕ ፈሪሐ ምዝማር፣ መመሊሰ ውስኻሎ ምስጋናኻ። ትላይቲ፣ ኦ፣ ንስኻ እንተኸቢርካ፣ ሽዑ እዩ ዝሕሸኒ። መሊስካ እንተ ነጊስካ፣ ሽዑ እዩ ዝሕሸኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ኣብ ሰማይ ኣብ መን ንዓኻ መሳሊ? መለኮትካ መለኮት ሰማይ፣ ግዝኣትካ ወሰናት ምድሪ። ልዕሊ እንታይ? ሄይ! ሰይ! ልዕሊ ሽዑ እዩ ልዕል ልዕል እንታይ ኢልካ? ሽዑ እዩ ልዕል ልዕል እንታይ ኢልካ? ይብዛሕ እልልታ፣ ድምፂ ወኻዕታ ኣብ ማእከል ህዝቡ። ይብዛሕ፣ ይብዛሕ እልልታ፣ ድምፂ ወኻዕታ ኣብ ማእከል ህዝቡ። ከቢሩ ጎይታ። ይብዛሕ እልልታ፣ ድምፂ ወኻዕታ ኣብ ማእከል ህዝቡ። ሄይ! ይብዛሕ እንደገና፣ ይብዛሕ እልልታ፣ ድምፂ ወኻዕታ ኣብ ማእከል ህዝቡ። ሽብሸባ እስከ ሃሌሉያ። እልልልልልልልልልል። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ እንደገና እስከ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ኢዱ ምሳይ ኣላ ኢዱ፣ ኢዱ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ሄይ! ምሳይ ኣላ፣ እሰይ! ምሳይ ኣላ፣ ምሳይ ኣላ፣ እሰይ! ምሳይ ኣላ፣ ምሳይ ኣላ። ምሳይ ኣላ፣ ምሳይ፣ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ምሳይ ኣላ፣ ምሳይ ኣላ። እንዳዘመርኩሞ ዝፍወስ ኣሎ፣ እንዳዘመርኩሞ ዝፍወስ ኣሎ፣ ዝትንስእ ኣሎ፣ ዝፍታሕ ኣሎ፣ ዝናገፍ ኣሎ፣ ዝስበር ሰንሰለት ኣሎ። ኦ፣ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ምሳይ ኣላ፣ ኢዱ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ። መቕደስ እግዚኣብሔር ይምላኣዮ ክብሪ፣ እልልታ ይምላኣዮ። ኦ፣ ምስጋና ክወስድ፣ ስግደት ክወስድ፣ ዕቤት ክወስድ፣ ንሱ ተሓሪዱ እዩ እሞ ይግብኦ እዩ። ሃሌሉያ። ነቲ ማሕተም ክፈትሖ፣ ነቲ መጽሓፍ ድማ ክቕጽሎ ብቑዕ እዩ ንሱ። ሃሌሉያ። ክብሪ ክወስድ ብቑዕ እዩ። ስግደት ክወስድ ብቑዕ እዩ። እልልታ ክወስድ ብቑዕ እዩ። ውዳሴ ክወስድ ብቑዕ እዩ ኢየሱስ። ሃሌሉያ። ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ። ወስኹሉ። ክብሪ፣ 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 ክብሪ ንእግዚኣብሔር፣ ክብሪ ንወዲ፣ ክብሪ ንመንፈስ ቅዱስ፣ ክብሪ ንእግዚኣብሔር፣ ክብሪ ንወዲ፣ ክብሪ ንመንፈስ ቅዱስ፣ ክብሪ ንእግዚኣብሔር። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ክብሪ፣ ክብሪ። ይመላእ መቕደስ እግዚኣብሔር፣ ይመላእ ማሕደር እግዚኣብሔር፣ ይመላእ ዙፋን እግዚኣብሔር። ኦ፣ ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። ኦ፣ እግዚኣብሔር፣ ቅዱስ ኢኻ። ኦ፣ እግዚኣብሔር፣ ቅዱስ ኢኻ። እግዚኣብሔር፣ እግዚኣብሔር፣ ዓቢ ኢኻ። እግዚኣብሔር፣ ጻድቕ ኢኻ። ኦ፣ እግዚኣብሔር፣ ክቡር ኢኻ። እግዚኣብሔር፣ ቅዱስ ኢኻ። ኦ፣ ሰማያት የውርዩ ይዝምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ይኾካ? ቃላት የለን ወይ ቋንቋ ዝገልጸካ፣ ዝገልጽ ቃላት የለን ንኽብርኻ፣ ዝገልጽ ቋንቋ የለን ንዕቤትካ፣ ዝገልጽ የለን ንመንነትካ። ፍሉይ እዩ ንመንነትካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ብሓደ ድምፂ፣ እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። ኣሜን፣ ኣሜን፣ ኣሜን። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። ኦ፣ እግዚኣብሔር፣ ቅዱስ ኢኻ። እግዚኣብሔር፣ ቅዱስ ኢኻ። ኣነ እምልኽካ፣ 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 ኣምላኸይ ኢኻ። ኣነ እሰግደልካ፣ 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 ንጉሰይ ኢኻ። ኣነ እምልኽካ፣ ኣእዳውና ኣልዒልና፣ እምልኽካ፣ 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 ኣምላኸይ ኢኻ። እሰግደልካ፣ ኣነ እሰግደልካ፣ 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 ንጉሰይ ኢኻ። ኦ፣ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኣነ እምልኸካ፣ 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 ኣምላኸይ ኢኻ። እሰግደልካ፣ ኣነ እሰግደልካ፣ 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 ንጉሰይ ኢኻ። እምልኸካ እወ፣ ኣነ እምልኸካ፣ እምልኸካ። የሱስ ተመለኽ በዚ መዓልቲ እዚ። ሃሌሉያ። እምልኸካ፣ እምልኸካ። ኦ ኢየሱስ፣ እሰግደልካ በልዎ። ኣነ እሰግደልካ፣ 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 ንጉሰይ ኢኻ። ኣነ እምልኸካ ወይ፣ ኣነ እምልኸካ፣ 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 እምልኸካ። ኣምላኸይ ኢኻ እስኻ። ሃሌሉያ። እሰግደልካ፣ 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 ንጉሰይ ኢኻ። ጸቢብዋ ተቐርቂራ ነፍሰይ፣ እንታይ ኮን ክኸውን እዩ መጨረሻይ? ጸቢብዋ ተቐርቂራ ነፍሰይ፣ እንታይ ኮን ክኸውን እዩ መወዳእታይ? ኣብ ዝበልኩሉ ተጸንቂቑ ተስፋይ፣ መጺእካለይ ደሪስካዮ ንብዓተይ። ስለዚ ኣነ ተስፋ ሂብካኒ፣ ፍቕርኻ ርኢኻኒ፣ ኢድካ ዘርጊሕካለይ፣ መጺኻ ረዲእካኒ የሱሰይ። ተስፋ ሂብካኒ፣ ፍቕርኻ ርኢኻኒ ኢድካ ዘርጊሕካለይ መጺኻ ረዲኻኒ የሱሰይ። ኣነ ከምልኸካ፣ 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 ከምልኸካ። ኣምላኸይ ኢኻ። ኣነ ሰግደልካ፣ ኣነ እሰግደልካ፣ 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 እሰግደልካ። ኣብቲ ጸልማት ብርሃን ይኹን ኢልካ ሰሚዐ ቃል ክወጽእ ካብ ኣፍካ። ኣውጊሕካለይ ተዛሪብካ ንለይተይ ኣዕሪፍካኒ ፈቲሕካዮ ንጉዳየይ። ኣነ ከምልኸካ፣ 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 ከምልኸካ። ኣነ እሰግደልካ፣ ሃሌሉያ። ኣነ እሰግደልካ፣ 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 እሰግደልካ። ንጉሰይ ኢኻ፣ ኣነ ኣምልኸካ፣ ኣነ ኣምልኸካ። ኣእዳወይ ምስናይ ልበይ ኣልዒለ ንእግዚኣብሔር። ሃሌሉያ። ኣነ እሰግደልካ፣ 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 እሰግደልካ። ንጉሰይ ኢኻ። ኣነ ኣምልኸካ፣ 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 ኣምልኸካ። ውስስስስስ በሉሉ ነዚ ጎይታ። ኣነ እሰግደልካ፣ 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 እሰግደልካ። ንጉሰይ፣ ንጉስ የሱስ ክብሪ ውሰድ። ኣነ ኣምልኸካ፣ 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 ኣምልኸካ። ኣነ እሰግደልካ፣ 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 እሰግደልካ። ሃሌሉያ፣ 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 ሃሌሉያ። ስግደት ይግብኣካ እዩ፣ ኣምልኾ ይግብኣካ እዩ፣ ዕቤት ይግብኣካ እዩ፣ ጣቕዒት ይግብኣካ እዩ፣ ምስጋና ይግብኣካ እዩ፣ ውዳሴ ይግብኣካ እዩ። ወዲ ኣምላኽ ኢየሱስ ክርስቶስ፣ ሃሌሉያ። ኢየሱስ ክርስቶስ ንሱ ዓቢ እዩ፣ ንሱ ጎይታ እዩ፣ ንሱ ንጉስ እዩ፣ ንሱ በዓል ስልጣን እዩ። ንጉስና ዓቢ እዩ፣ ሃሌሉያ። ንሱ ሞት ኣይሓዞን፣ ሃሌሉያ። ሞት ኣይሓዞን፣ ሃሌሉያ። ብሓይሊ ንዘለኣለም ነጊሱ ዝነብር ንጉስ፣ ሃሌሉያ። ብግርማ ብኽብሪ ዝምለስ ንጉስ ኢየሱስ ክብሪ ይግብኦ እዩ፣ ሃሌሉያ። ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ ክብሪ ይኹን ንስምካ፣ ክብሪ ይኹን ንስምካ። ኦ ሃሌሉያ፣ ክብሪ ይኹን ንስምካ፣ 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 ክብሪ ይኹን ንስምካ። ሃሌሉያ። ሃሌሉያ። ክብሪ ይኹን ንስምካ። ክብሪ ይኹን ንስምካ። ክብሪ ይኹን ንስምካ። ኦ፣ ሃሌሉያ። ክብሪ ይኹን ንስምካ። ክብሪ ይኹን ንስምካ። ክብሪ ይኹን ንስምካ። እልልታ ጣቕዒት፣ እልልታ ጣቕዒት። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ራእዩ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ክብሪ ሃበና፣ ጸጋ ሃበና። ከምኡ እውን ኢና። እቲ ኣቦ ከመይ ዝበለ ክብሪ ጸጋ ሃበና። ሃሌሉያ። እስከ ነዚ ጎይታ እዚ እንደገና ኣሕዋተይ፣ ጸጋ ኣምላኽ ጥዑም እዩ። ጸጋ ኣምላኽ ርእዩ ተሓጎሰ ከም ዝብል ኣምላኽ ይመስገን። ጸጋ ኣምላኽ ኣብዚ ማእከልና፣ ኣብዚ ጉባኤ እዚ ስለ ዘሎ ኣምላኽ ይመስገን። እግዚኣብሔር ብሩኽ እዩ። ብሩኽ ኢኻ እስከ በሎ ንእግዚኣብሔር፣ ክብሪ ሃብዎ። ሃሌሉያ። ክብሪ ንኣምላኽና ይኹን። ጎይታ ይባረኽ። ተዓሚትካ ስኢልካ ኣምልኽ ጥራሕ እዩ ዝመጻካ። ብዝኾነ ብሰዓታት ስለ ንድረት፣ ህዝቢ ኣምላኽ እንኳዕ ደሓን መጻኹም። ኣምላኽ ይመስገን። ኣነስ ንሳሚ ሓወይ፣ ኣነ ንሱ ንፈልጣ ስለ ዘላ፣ ጸጋ ኣምላኽ ኣብኡ ምስ ረኣኹስ ከመይ ተሳራሲረ። ጎይታ ይባረኽ። ነዊሕ ዓመት እዩ። ቅድሚ ክንደይ ዓመት ተልኩምኒ፣ ማለት ኣሪጉ እዩ ማይ ከይትብሉ። ጸጋ ኣምላኽ ክንዲ ምንታይ ከም ዝሰርሕ ኣብዚ ርኤ። ኣምላኽ ይመስገን። እስከ ንኣምላኽ ክብሪ ሃብዎ ስለ ዝሓውና። ኣምላኽ ይባረኽ። ሳሚ ሓወይ ጎይታ ይባርኽካ። Really happy። ኣምላኽ ይመስገን። ንኩሎም ኣሕዋተይ ወኪለ ድማ እግዚኣብሔር ይባርኽካ። ብሩኽ ኣምላኽ ይመስገን። ንኣምላኽ ዘኽብር ኣምላኽ ይመስገን። ትሕትንኡ ንኣምላኽ ምኽባሩ ርኢና። ከምዚኦም ዶ ይብዝሑልና? ጎይታ ይባረኽ። የሱስ ጎይታ እዩ። ህዝቢ ኣምላኽ እንኳዕ ደሓን መጻኹም። ኣምላኽ ይመስገን። እቲ ስሩዕ ፕሮግራማትና ንግዜ ንምቁጣብ፣ ሎመዓልቲ እቲ ናይ መጀመርታ፣ ሎመዓልቲ ምንቕቓሕ ወይ ድማ ኮንፈረንስ ንገብሮ እዩ። ኣምላኽ ይመስገን። እግዚኣብሔር ረዲእና ኸኣ ከም ዝበለ ግዜ እግዚኣብሔር ብምሕረቱ ስለ ዝሃበና ስሙ ይባረኽ። ጽባሕ ኸኣ ሰዓት 4 ልክዕ ከምዚ ክንቅጽል ኢና። ኣምላኽ ይመስገን። ግን ሰዓት ክንደይ እስከ? ሰዓት ክንደይ እያ? ሰዓት 5 ድያ? ሰዓት 6 ድያ? ሰዓት ክንደይ እያ? እስከ 4 በሉ ኣሕዋተይ። ሰዓት 4 ንምጽእ። ኣምላኽ ይመስገን። እግዚኣብሔር ከኣ ብበረኸት ጸግኡ ክቀባበለና እዩ። ኣሜን። እግዚኣብሔር እሙን እዩ። እግዚኣብሔር ኣቦ ስለ ዝኾነ፣ ዝርሕርሕ ኣምላኽ ስለ ዝኾነ፣ ዝድንግጽ ኣምላኽ ስለ ዝኾነ። ሓደ ዘማሪ እንታይ ኢሉ? "ነብሰይ ካብ ጸጋኻስ ፈልየ ርእየያ፣ ክንደይ ትሕዝን በረኻን እያ ጥራያ" ኢሉ። ካብ ጸጋ ኣምላኽ እንተወጺና ምንም የብልናን። ጸጋ እግዚኣብሔር ግን ከዲንና ኣሎ። ኣምላኽ ይመስገን። እግዚኣብሔር መሓርን ጸጋውን ስለ ዝኾነ ከጸግወናን ክባርኸናን ብግዜኡ እሙን እዩ እሞ እንታይ ንግበር? ኣብ ሰዓትና ንምጻእ። ጽባሕ ሰዓት 4 ከምዚ ክቕጽል እዩ። ኣምላኽ ይመስገን። እቲ ካልእ ስሩዕ ፕሮግራማትና ኣብ ሰንበት እውን ጽቡቕ ጌርና ክንነግረኩም ኢና። እንቋዕ ደሓን መጻኹም ኢና ቀንዲ ክንብለኩም። ኣምላኽ ይመስገን። ኣብ ቃል እግዚኣብሔር ክንሓልፍ ኢና። ጎትሽ ሓወይ፣ ፓስተር ጎትሽ ሓውና ከኣ ኣምላኽ ይመስገን፣ ብለስ ዝኾነ ማለት እዩ። ጥዑም፣ ቀሊል፣ ፍኹስ ዝበለ ሓውና፣ ንኣምላኽ ጥራሕ ዘኽብር ኣምላኽ ይመስገን። ንፈልጦ ኢና፣ ምሽ? ከመይ ጌርና ኢና ንቕበሎ? ጊዜኡ፣ ጉልበቱ፣ ኣእምሮኡ ስለ ዝሃበና ኣምላኽ ይመስገን። ንኽብሪ እግዚኣብሔር። ተባረኽ። እግዚኣብሔር ስሙ ብሩኽ ይኹን። ንኹላትኩም ብጎይታ ሰላም ሰላም እብለኩም። ሎም መዓልቲ እውን ኣብ ቅድሜኹም ደው ኢለ ከገልግል እግዚኣብሔር ዕድል ስለ ዝሃበኒ ብመጀመርያ ንኣምላኽ ኣመስግኖ። ቀጺለ ድማ ኣገልገልቲ ማሕበር፣ ከምኡ ኸኣ ኩልኹም ምእመን በዛ መዓልቲ እዚኣ እግዚኣብሔር ዘራኽብ ንሱ እዩ። ስሙ ብሩኽ ይኹን። ኩላትና ኣብ ዘለናዮ ኸኣ ሒዝና መዝሙር 23 ደው ክንብል እሞ፣ ሎም መዓልቲ ትምህርትና እግዚኣብሔር ጓሳየ እዩ ዝብል ክኸውን እዩ። ስም ኣምላኽ ይባረኽ። ሃሌሉያ። መዝሙር 23 ኣዝያ ተፈተወት መዝሙር፣ ኩላትና ዳርጋ ንፈልጣን እንፈትዋን መዝሙር እያ። እግዚኣብሔር ጓሳየ እዩ። ኩላህና እስኪ ነንብቦ ብሓንሳብ እውን። ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባሩባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። ኩላህና ኣእዳውና ኣዕሊልና እስኪ ሓንሳብ እዚ ፍልጠት ዳዊት ዝረኸቦ፣ እዚ ርድኢት ዝረኸቦ ዳዊት ዝነበረሉ፣ ከምኡ ዝኾኖ እግዚኣብሔር ኣብ ህይወትና ኸኣ ከምኡ እዩ ሎም መዓልቲ። እግዚኣብሔርሲ ጓሳና እዩ። ጓሳ ናይ ህይወትና እዩ። ኣሜን። በዚ ሓሳብ እዚ ኢና ክንዛረብ። ጓሳይ እዩ እስኪ በሉ ንስኹም እውን፣ እግዚኣብሔር ጓሳየ እዩ። ኣሜን። ኣሜን። እግዚኣብሔር ንስኻ ጓሳና ኢኻ። ንስኻ ሓላዊና ኢኻ። ኣዚና ነመስግነካ ኣሎና እዚ መዓልቲ እዚ ኸኣ በዚ ቃል እዚ ኣብ ህይወትና ክትመጽእ ስለ ዝፈተኻ ክብሪ ንዓኻ ይኹን። ዘስተምህሮም ጽቡቕ መንፈስካ ሃብካዮም ተጻሒፉ ኣሎ እሞ፣ ወእግዚኣብሔር ክንዛረብ ይኹን ክንሰምዕ ክእለት ካባኻ ተዘይረኺብና፣ ጸጋ ካባኻ ተዘይረኺብካ፣ ወኣምላኽ ሓይሊ ካባኻ እንተዘይረኺብና፣ ብሞጎስ ኣብ ማእከል ተዘይኣቲኻ ኣይከውንን እዩ እሞ፣ በዛ ሰዓት እዚኣ እጽሊ ኣለኹ፣ ኣብዚ ቦታ እዚ ሓይልኻ ይዕበ፣ ሞጎስካ ይዕበ፣ ጽባቐኻ ይዕበ፣ ህልውናኻ ይዕበ። ወእግዚኣብሔር ነዚ ቦታ እዚ ብናይ ክብሪ ደመናኻ ኣጎልብቦ። ምስማዕ ምዝራብ ምእንቲ ክንክእል ወእግዚኣብሔር ብህላውነትካ ኣብዚ ቦታ እዚ ንስኻ ክደን። ኣብ ማእከል ህልውናኻ ኮይንና ክንሰምዕን ክንዛረብን ከኣ ክትረድኣና እጽሊ ኣለኹ። በዛ መዓልቲ እዚኣ ወእግዚኣብሔር ከም ኣተኣታትዋና ኣይኹን ኣወጻጽኣና። እልምን ኣለኹ እግዚኣብሔር፣ እዚ መዓልቲ እዚ ርስዕቲ ነብሲ ትዘከር፣ ዝደነነት ትቕናዕ። ብሽም ኢየሱስ ክርስቶስ ተስፋ ዝቖረጸት እውን ሎም መዓልቲ ተስፋ ምምላእ ይኹን። ካብ ምህላውካ ዝተላዕለ ወእግዚኣብሔር ኣርዑት ይሰበር። ካብ ምህላውካ ዝተላዕለ ወእግዚኣብሔር ፈውሲ ይኹን። ካብ ምህላውካ ዝተላዕለ ወእግዚኣብሔር ብኹሉ ፍኒሕኒሕ ክኸውን እጽሊ ኣለኹ። ሎም መዓልቲ እግዚኣብሔር ንቓልካ ኣብ ማእከልና ንስኻ ህያውነት ስለ ተልብሶ ኸኣ እመስግነካ ኣለኹ። ክብሪ ኩሉ ንቅዱስ ስምካ ይኹን። ብጎይታ ብኢየሱስ ስም ኣሜን። ሃሌሉያ። ጎይታ ይባረኩም። እዚ መዝሙር ናይ ዳዊት መዝሙር እዩ። ዳዊት እግዚኣብሔር ጓሳየ እዩ ክብል ከሎ እታ ጉስነት ንዑ ርሕቕቲ ኣይኮነትን ማለት እዩ። እሱ ኸኣ ስርሑ እንታይ እዩ ነይሩ? ጓሳ እዩ። እግዚኣብሔር ስሙ ብሩኽ ይኹን። ካብ ጉስነት ግና ናብ ንግስነት ኣምጺእዎ ኣሎ ማለት እዩ። ስለዚ እቲ ስራሕ ጓሳ ስለ ዝፈልጦሲ ንእግዚኣብሔር ጓሳየ ኢኻ ይብሎ ኣሎ። ከምቲ ኣነ ነባጊዐይ ዝኾኖ ንዓይ ክትኮነለይ ርእየካ። ስለዚ ንስኻ ጓሳ ኢኻ፣ ጓሳየ ኢኻ ኢሉ። ስም ኣምላኽ ተባረኸ ይኹን። ዳዊት ካብ ቁልዕነቱ ክሳዕ እርጋኑ ዝኸውን ምስክርነት ኣለዎ። ናይ እግዚኣብሔር ጉስነት ዝረኣየ ሰብ ከኣ እዩ። ቆልዓ ነበርኩ፣ ኣሪገ ኸኣ እኔኹ፣ ግናኸ ጻድቕ ተሓዲጉ ዘርኡ እንጌራ ክልምኑ ኣይረኣኹን ኢሉ። እዚ ናይ እግዚኣብሔር ጉስነትን ናይ እግዚኣብሔር ሓለዋን ኣብ ዙርያኡ ስለ ዝነበረ እዩ። ዳዊት ብዛዕባ በጊዕ ኣዝዩ ዝርድኦ ነገር እንተ ደኣ ሃልዩ፣ ጓሳ ዘይብላ፣ ብዘይ ብጓሳ ክትከውን ዘይትኽእል ፍጥረት እንተ ደኣ ሃልያ በጊዕ እያ። መጽሓፍ ቅዱስ እኳ ክነግረና ከሎ ብዛዕባ ብዕራይ ዋንኡ ከም ዝፈልጥ ነግረና እዩ። ኣድጊ ኸኣ መብልዒ ማል ጎይትኡ ይፈልጥ እዩ ይብል እዩ። ኣብ በጊዕ እንድሕር በጺሕና ግና በጊዕ ብዘይ ጓሳ ዘይኮነላ ፍጥረት እያ። ስለዚ ጓሳኣ ህይወታ እዩ። ስለዚ እግዚኣብሔር ጓሳየ ኢኻ ክብል ከሎ ኣብ ዓቕሙ ርእዩ እዩ። ኣብ እንታይነት ናቱ ርእዩ እዩ። እግዚኣብሔር ከኣ ምስኡ ኮይኑ ዘመን ሙሉእ ዘሳገሮ ኣምላኽ ስለ ዝኾነ ንስኻ ጓሳየይ ኢኻ ኢልዎ። ኣምላኽ ዝተመስገነ ይኹን። ካብቲ ኣብ ማእከል ኣሕዋቱ ካብ ተቐብኣሉ ክሳዕ እቲ ናይ መወዳእታ ኣብ ኬብሮን ዝቕብኣሉ ዳዊት ዝሓለፎ መንገዲ ኩሉ ጥዑም ኣይነበረን። ክብለጠቕ ዘለዎ ብዙሕ ፈተና ዘለዎን እዩ ዝነበረ። ስለዚ እግዚኣብሔር ኣብ ኩሉ መንገዱ ግና ንሱ ምስኡ ስለ ዝኾነ፣ ንእግዚኣብሔር ጓሳየይ ኢኻ ኢልዎ። ኣምላኽ ተመስገነ ይኹን። ጓሳ ሰለስተ ስራሕ እዩ ዘለዎ ኣብ ኣባጊዑ። ቀዳማይ ይመርሕ፣ ካልኣይ ይከናኸን፣ ሳልሳይ ከዓ ይከላኸል። ኣሜን። ይመርሕ፣ ይከናኸን፣ ይከላኸል። ኣብዚ ጽሑፍ ዘንበብናዮ መዝሙር 23 ሰለስቲኡ ክንረኽቦ ኢና። እግዚኣብሔር ንሱ ከም ዝመርሕ፣ እግዚኣብሔር ንሱ ከም ዝከናኸን፣ እግዚኣብሔር ንሱ ከም ዝከላኸል። ዳዊት ኣብ ዘመኑ ነባጊዑ ዝገበሮ ምምራሕ፣ ነባጊዑ ዝገበሮ ምክንኻን፣ ነባጊዑ ዝገበሮ ምክልኻል ኣብ ህይወቱ ስለ ዝረኣየ እዩ ንእግዚኣብሔር ጓሳየ እዩ ዝብሎ ዘሎ። እስኪ ሓንሳብ እዚ ቦታ ዝምልኦ እግዚኣብሔር ጓሳየ እዩ በሉ ንስኹም እውን። ኣሜን። ክንዲ ድምፅኹም እስኪ በሉ። ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የብለይን ኢሉ። እዚ ምስቲ ንሱ ነባጊዑ ዝገብሮ ዝነበረ ኣብ ኢድ ዳዊት ዝወደቐት በጊዕ ካብ ኣንበሳ፣ ካብ ድቢ፣ ካብ ብዙሕ ነገር ከላኸለላ ህይወቱ ሂባ ስለ ዝነበረ እግዚኣብሔር ከዓ ንዕኡ ኣብ ህይወቱ እኳ ደኣ ብዝበለጸ ስለ ዝረኣዮ ናቱ ጉስነት ካብ ዝረክብ ዝጎድለኒ የብለይን ኢሉ ደምዲምዎ ኣሎ። ቀጺሉ ዝበሎ ናብ ዝዓርፈሉ ማይ ይመርሓኒ ዝብል ሓሳብ ኣሎ። ቀጺሉ እውን ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ ዝብል እቲ ናይ ጓሳ ስራሕ ሓደ ነባጊዑ ይመርሕ ከም ዝኾነ እዩ ዝዛረብ ዘሎ። ዮሃንስ 10 ምዕራፍ ቁጽሪ 2 ክንርኢ ከለና ጎይታና የሱስ ክርስቶስ ኣነ ሕያዋይ ጓሳ እየ ኢሉ። ኣምላኽ ዝተመስገነ ይኹን። ሕያዋይ ጓሳ እየ ኢሉ። ከምቲ ዝተዓስበ ዘይኮነስ እንታይ ደኣ እሱስ ዋና ባጊዕ ኮይኑ ክንዲ ባጊዕ ህይወቱ ከም ዝህብ ተዛሪቡ ኣሎ። ብፍላይ ኣብቲ ቁጽሪ 2 እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ ይብል። እዚ ኣብ ብሉይ ኪዳን ክንሪኦ ከለና ምስቲ ደጌታት ናይ ኢየሩሳሌም እተተሓሓዘ እዩ። ብፍላይ ኣብ ዘመን ነህምያ እንተ ደኣ ርኢናዮ እቲ ምፍራስ ናይቲ መናድቕ ናይቲ መካበብያ ክንደቕ ከሎ መጀመርያ ዝተሰርሐ ደገ ባጊዕ እዩ። መወዳእታ ዝተሰርሐ ከዓ ደገ ፍራስ እዩ። እዚ ደገ ደገ ዝብለና ዘሎ ካልእ ኣይኮነን ትርጉሙ። እተን ኩለን ኣባጊዕ ናይቲ ሃገር ዝኣትዋሉ ደገ ደገ ባጊዕ ይበሃል። ንውግእ ክወፁ ከለዉ ከዓ ካብ ውግእ ክምለሱ ከለዉ በፍራስ ከዓ ዝኣትውሉን ዝወፁሉን ደገ ደገ ፍራስ ስለ ዝነበረ እዩ። ስለዚ ኣብዚ ጽሑፍ እዚ ክንሪኦ ከለና ጎይታና የሱስ ክርስቶስ በቲ ጽሑፍ ይዛረብ ዘሎ። ናብቲ ደገ ኣባጊዕ ክኣቱ ከሎ ብኡ ነቲ ሓላው ደገ ይኸፍተሉ። እተን ኣባጊዕ እውን ቃሉ ይሰምዓ። እተን ኣባጊዑ ከዓ በብስመን ጸዊዑ የውፍረን። ኣምላኽ ዝተመስገነ ይኹን። በብስምና ይፈልጠና፣ ስሙ ብሩኽ ይኹን። ዝገርም እዩ። በብስምና ይፈልጠና፣ ስምናስ ይፈልጦ እዩ። ነባጊዑ ዝፈልጥ ጓሳ ምዃኑ ንርኢ ኣለና። ቀጺሉ ዝብል እንታይ እዩ? ቀቅድሚኤን ይኸይድ ዝብል ሓደ ዓብ ነገር እዩ። እዚ ቀቅድሚኤን ይኸይድ ማለት እንታይ ማለት እዩ? ቀቅድሚት ዝኸይድ ማለት ዝፈልጥ፣ ካብቲ ብድሕሪኡ ዝስዕቦ ዝሓይሽ ኣፍልጦ ዘለዎ እዩ ክዛረበና ዘሎ። ቀቅድሚኤን ዝኸይድ ሙሴ ክግዕዝ ምስ ሓሰበ ንእግዚኣብሔር ከምዚ ኢልዎ፣ ነዚ መጓሰ እዚ ቀቅድሚኡ ዝኸይድ ሰብኣይ መድበሉ ከም ዝበለ ኩላህና ንፈልጥ ኢና። ስለዚ ክመርሕ እንተ ደኣ ኮይኑ ቀቅድሚ እቲ ዝመርሖ ዝኸይድ ፍንትት ዝበለ ሓሳብ ዘለዎ፣ ፍንትት ዝበለ ርድኢት ዘለዎ፣ ካብቲ ዝመርሖ ውፅእ ዝበለ ርድኢት ዘለዎ ክኸውን መራሒ ብኸምኡ እዩ ዝኸውን። ኖህ ናብታ ዝጠፍአት ዓለም ክንሪኦ ከለና እቲ ጽሑፍ እንታይ እዩ ዝብለና? ገና ነቲ ዘይተረኣየ ራእይ ምስ ረኣየ ብፍርሃት ኣምላኽ ተደሪኹ ንምድሓን ቤቱ እትኸውን መርከብ ኣዳለወ ይብል። መራሒ ማለት እቲ ኣብ ቅድሚት ክኸውን ዘለዎ ዝርዳእ፣ ካብቲ ካልእ ህዝቢ ኣፍልጥኡ ውፅእ ዝበለ ማለት እዩ። እዚ ቀቅድሚኤን ይወፅእ ዝብል ዘሎ ዝሓይሽ ዝፈልጥ ስለ ዝኾነ እዩ። ስም ኣምላኽ ተባረኸ ይኹን። ዝሓይሽ ዝርድአን ንዕአን ዝበልፀን ነገር እርድኣለን ስለ ዝኾነ እዩ ቀቅድሚኤን ይኸይድ። እተን ኣባጊዑ ከዓ ድምፁ የለልያ እሞ ይስዕብኦ ይብል። ስለዚ እዘን ኩለን ኣባጊዕ ኣብቲ ደገ ኣትየን ምስ ሓደራ፣ እቲ ጓሰአን ምስ መጸ ደሃዩ እዩ ዘስምዕ። ደሃዩ ምስ ኣስምዐ፣ እተን ናቱ ኣባጊዕ ካብ ማእከል ተን ኣባጊዕ እቲ ጓሰአን ድምፁ ዝሰምዓ ዘበላ ይወፃ። ቀቅድሚአን ከዓ እናወፀአ ንሱ ይመርሐን ይብል ኣሎ። ስለዚ እቲ ናይ ጓሳ ስራሕ ምምራሕ ከም ዝኾነ ኢና ንርኢ ዘለና። እተን ኣባጊዑ ድማ ድምፁ የለልያ እየን እሞ ይስዕባኡ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን ብዝብል ነቲ ሓሳብ ይውድኦ ማለት እዩ። ኣምላኽ ተመስገነ ይኹን። ስለዚ እቲ ናይ ጓሳ ስራሕ ሓደ ምምራሕ ከም ዝኾነ፣ ቀቅድሚአን ይኸይድ ዝብል እቲ ዝሓይሽ ንዐአን ከም ዝፈልጥ እዩ እዚ ቃል እዚ ዝዛረበና ዘሎ። ብፍላይ ኣብታ ኣቀማምጣ ናይቲ መዝሙር ክንሪኦ ከለና ናብ ልሙዕ ሻኻ የውዕለኒ ኢሉ እዩ ዝዛረብ። መዝሙር ክንዝምር ከለና ንመሃሮቶም መዘምራን ኣሎ። ሓደ መዝሙር ክመጻካ ከሎ ሓሳቡ እዩ ዝመጻካ። ነቲ ሓሳብ ኢኻ ብቓላት ተብርሆ። ስለዚ ናይዛ መዝሙር ሓሳብ ጓሳ ትብል እያ። ነዛ ጓሳ ክትበርህ ኣለዋ። ጓሳ ክትበርህ እንድሕር ደኣ ኮይና ቀዳማይ ብዛዕባ ጓሳ ኣፍልጦ ክህልወካ ኣለዎ። ዳዊት ኣብዚ መዝሙር እዚ ጉስነት ስለ ዝፈልጥ ናብ ልሙዕ ሻኻ የውዕለኒ ኢሉ እዩ ጀሚሩ። ኣየናይ ጓሳ እዩ ከየብልዐ ኣብ ማይ ዝወስዳ ንበጊዑ? በፍልጦ እዩ ተዘሚሩ ዘሎ። ናብ ልሙዕ ሻኻ የውዕለኒ። ብድሕሪኡ ኸ እንታይ ጠቒሱ? ናብ ዝዓርፈሉ ማይ። ስለዚ ኣፍልጦ ናይ ጉስነት ኣለዎ ማለት እዩ ዳዊት። ቅድም ንጓሳ ንበጊዑ ናብ እንታይ ይወስዳ? ናብ ሳዕሪ፣ ናብ ሻኻ እዩ ዝወስዳ። ከብዳ ምስ ኣጽገበ ናብ ምንታይ ይወስዳ? ናብ ማይ ይወስዳ። ብድሕሪኡ ኸዓ ናብ ምንታይ ይወስዳ? ናብ ዝዓርፈሉ ማይ ይመርሓኒ፣ ንሱ ንነብሰይ ናብ ጽላል ይወስዳ። ስለዚ ቀደም ተኸተል እዩ ተጻሒፉ ዘሎ። ሻኻ፣ ማይ፣ ጽላል። ኣብቲ ጽላል ሽዑ እቲ ዝበልዓቶን እቲ ዝሰተየቶን መኩስዕ ትመልስ ማለት እዩ፣ ትዕርፍ ማለት እዩ። ስለዚ ጓሳሲ ንበጊዑስ ዘድልያ ይፈልጥ እዩ ማለት እዩ። ይመርሓኒ ክንብል ከለና ካልእ ኣይኮነን፣ እቲ ዘድልየኒ ዘበለ የማልኣለይ። ከማልኣለይ ከሎ ኸዓ ቅደም ተኸተል ሓልዩ ብኣገባቡ እግዚኣብሔር ንዓይ ከምኡ እዩ ዝብል ዘሎ። ኣምላኽ እተመስገነ ይኹን። ካልኣይ ከም ዓቕመን ከዓ እዩ ዝመርሐን። እስኪ መዝሙር ኢሳያስ 40:11 ኩላትና ነውፅእ እሞ፣ ዳዊት ነባጊዑ ክመርሕ ከሎ ከም ዓቕመን ይመርሐን ነይሩ። መዝሙር ኢሳያስ 40፣ ይቕሬታ፣ 11፣ ንመጓሲኡ ከም ጓሳ ከውፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸዓ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ። እታ መምራሕ ምስ ምንታይ ረኺብናየን? ምስ ዓቕመን ይኸይድ። ጓሳ ሓለፈ ዓቕመን ኣይከይድን እዩ። ልቢ ጓሳ ዘለዎ እግዚኣብሔር ከዓ ከምኡ እዩ ዝብል ዘሎ፣ ከም ዓቕመይ፣ ከም ኣካይዳይ እዩ ዝኸይድ እዩ ዝብሎ ዘሎ። ብፍላይ እታ መወዳእታ እንድሕር ርኢናያ፣ ሳህልኻን ምሕረትካን መልኡለይ ይስዕባኒ፣ ይስዕባኒ። እዚኣ ኣስተውዕሉላ። ይስዕበኒ ማለት ይሓልፈኒ ማለት ኣይኮነን፣ ይስዕበኒ። ዳዊት በርቲዑ ዝጎየየሉ መዓልቲ ስዒብዎ እዩ። ዳዊት ደኺሙ ቀስ ዝበለሉ መዓልቲ ስዒብዎ እዩ። ዳዊት ደኺሙ ዝደቀሰሉ መዓልቲ ኸዓ ጸኒሕዎ እዩ። ይስዕበኒ። ኣሜን። ክንደይ ደስ ይብል። ይስዕበኒ፣ ይስዕበኒ። ከም ዓቕመይ ይኸይድ እዩ ዝብል ዘሎ። ሓዲግንስ ኣይከይድን እዩ። ድሕሪኣ እንታይ ከም ተጻሕፈት ሪኦሞ ኣለኹም? ከምዚ እንድሕር ኮይኑ ኣብ ቤት እግዚኣብሔር ንዘለኣለም ክነብር እየ። ውሕስነት ዘለዎ መንገዲ ኢና ንኸይድ ዘለና። እሱ ሓንሳእ ምስ ፈለጠስ ንሓዋሩ ዝፈልጥ ኣምላኽ እዩ። ከከም ዓቕመን፣ ከከም ዓቕመን ዕያውቲ ኣለውኦ ኣብ ቅልጽሙ ይሓቑፈን። ዘጥብዋ ኣለዋ፣ ብህድኣት ይመርሐን። ኤሳውን ያዕቆብን ዝተራኸብሉ ግዜ ትዝክሩ ኢኹም ሓቀ? ኤሳው ናይ ሃዳናይ ነገር ገይርዎ፣ ንዓናይ በል ተብተብ እንዳበልና ንኺድ ኢልዎ። ያዕቆብ ግና ናይ ጓሳ ልቢ ስለ ዝነበሮ፣ ዝጠቧ ኣባጊዕ ዕያውትን ስለ ዘለዋኒ በካይደአን ክኸይድ እየ። ኣሜን። እግዚኣብሔር ጓሳየ እዩ ክንብል ከለና በካይዳና ዝኸይድ ኣምላኽ። ድኻም ክህልወና ከሎ በካይዳና ዝኸይድ ኣምላኽ። ዝገርም እዩ። ኣብ ቅልጽሙ ከከም ዓቕምና ከከም ዘድልየና። ኣብ ዝሓለፈ መዓልቲ ምህር ነይረ ብዛዕባ ጴጥሮስ። ጴጥሮስ ዝተወቕዐ ሰብ እንዲ ነይሩ። ኩሎም እንተኸሓዱ ኣነ ኣይክሕደካን እየ ምስ በለስ ተሃሪሙ እዩ፣ ኣጸቢቑ እዩ ተሃሪሙ። ምኽንያቱ ተቐዳዲምና ንዛረቦ ዘረባ ፈተና እዩ ደእትወና ሓቀይ። ስለዚ ጴጥሮስ ክኸይድ ነይርዎ ናብቲ መጋባእያ ስለ ዝተዛረበ ጥራሕ። ኣብኡ ኸዓ ተሃሪሙ ንጎይታ ክሒድዎ። ሰለስተ ሰዓት እንታይ ገይርዎ? ክሒድዎ። ነዚ እዩ ጎይታ ሰለስተ ግዜ "ተፍቅረኒ ዲኻ?" ኢልዎ። ንሓንቲ ክሕደት "በእፍቅረካ" እያ ደምሲስዎ። ስሙ ብሩኽ ይኹን። ኣይሓድገኩምን እዩ ንሱ። ኣይሓድግን እዩ ንሱ። ዝጸውዓናስ እሙን እዩ። ምእንቲ እዚ ምስ ተሰአስ ማርያም መግደላዊት ምስ ረኸበቶ ኣብቲ መቓብር ንጴጥሮስን ንደቀ መዛሙርተይን ናብ ገሊላ ክቐድሙኒ ንገር እዮም። ጴጥሮስ ወደ መዝሙር ዶ ኣይኮነን? ግና ዝያዳ ማህረምቲ ስለ ዝነበሮ በቲ ክሕደት ዝያዳ ክንክን ገይሩሉ። ጎይታ ፈልጠና እዩ ነፍሲ ወከፍና። ንነፍሲ ወከፍና ፈልጠና እዩ። ይመርሓኒ ዝብል ዘሎ ዓቕምና ፈሊጡ፣ ዓቕምና ፈሊጡ ንመጓሲኡ ከም ጓሳ ከውፍር ከሎ ንዕያውቱ ኣብ ቅልጽሙ፣ ኣብ ሕቑፉ። ምኽንያቱ ዕያውትስ ዕያውቲ እየን ክኸዳ ኣይክእላን እየን። ክስከሞም ነተን ዘጥብዋ ከዓ ብህድኣት ክመርሓኒ ይብል። ኣምላኽ ተመስገን ይኹን። ካልእ ጓሳ ዝገብሮ ብምሕረት እዩ ዝመርሕ። ምሕረት ክልተ ገጽ እዩ ዘለዎ፣ ኩላትና ንፈልጥ ኢና። እቲ ሓደ ምሕረት ቅጽዓት ንዝግብኦ ሕድገት ምሃብ እዩ። እቲ ሓደ ምሕረት ግን ሕያውነትን መጎስን ምሃብ ከዓ እዩ። ኣሜን። ኣምላኽ ክመርሕ ከሎስ ብሕያውነት እዩ ዝመርሕ። ነዚ ከዓ እዩ ኣነ ሕያዋይ ጓሳ እየ ኢሉ ዘሎ። እቲ ጉስነቱ ሲ ሕያውነት ዝተመልአ ከም ዝኾነ። 15 ዘጸኣት መውፅዋ እዚኣ ናይ ሙሴ መዝሙር እያ። ነቲ መሪሕነቱ ናይ እግዚኣብሔር፣ ነቲ ብሉጽ መሪሕነት ናይ እግዚኣብሔር ከመይ ገይሩ ከም ዝገልጾ ኣብኡ ኸነንብብ ኢና። 13 ረኣይዋ። እቲ እተበጀኻዮ ህዝቢ ብምሕረትካ መራሕካዮ ትብል ሓንቲ። ምሕረት እንዳገበርካ፣ እዚ ማለት ሕያውነት እናረኣኻ፣ ድንጋጽ እናረኣኻ፣ መጎስ እናረኣኻ መራሕካዮ ይብል። እዚ ድሕሪ ባሕሪ ምስጋሮም እዩ። ድሕሪ እቲ ዘይከኣል ኣኽኢሉ ምስ ኣውፅኦም ክዝምር ከሎ ኣየ ጉስነት እዩ ድብሎ ዘሎ ንእግዚኣብሔር። ከመይ ዓብዪ ኢኻ ጉስነትካ ሲ ዝጎድል ነገር ዘየለ። መቸም ናብ ባሕሪ ዝኸይድ የለን። ክትሃድም ካብ ሃዲምካ ክትወፅእስ ናብ ባሕሪ ገጽካስ እንታይ ዝኸይድ ኣለካ? ብምንታይ ኢኻ ክትሰግር ናብ ባሕሪ ኸይድካ? ግና እቲ ኩሉ ዝኽእል እግዚኣብሔር፣ እቲ ኩሉ ዝፈልጥ ግና ነቲ መንገዲ ተጠቒሙሉ። ብዙሕ ግዜ እቶም ንዓና ኣጸገምቲ ንእግዚኣብሔር ዕድል እዮም። ኣሜን እምበር። እቶም ንዓና ፈተና ዝመስሉና ንእግዚኣብሔር ጽቡቕ ዕድል እዮም። ሓይሉ ዘርእየሉ ምሳና ዝራኸበሉ ቦታ እዩ። ኣሜን። ናብ ባሕሪ እንታይ ደውስድ ኣለዎ? ብኻልእ ዝስገር ቦታ እንድሕር ደኣ ነይሩ። ግና እግዚኣብሔር ክመርሕ ከሎ ሕያውነቱ ምእንቲ ኸርእየካ ኣብቲ መንገዲ ብዘይትፈልጦ መንገዲ ይወስደካ እዩ። ግና ንሱ እሙን እዩ። እስከ እግዚኣብሔር እሙን እዩ በሉ። 24 ዓመት እግዚኣብሔር እሙን እዩ። እቲ ዝበዝሐ ዝተዛረብክዎ እዩ ነይሩ። ቀዳማይ ቆሮንጦስ 1:9 እቲ ናብ ሕብረት ወዱ ዝጸውዓኩም ኣምላኽ እሙን እዩ ትብል። ዝጸውዓኩም ብሕሉፍ ግዜ። ኣብ ተሰሎንቄ ምስ መጸት ግና እቲ ዝጽውዓኩም ዘሎ እያ ትብል። ብህልው ግዜ። ቀጺሉ ኸዓ እሱ እውን ክገብሮ እዩ ትብል። እሙንነቱ ቀጻሊ እዩ። ኣሜን። እግዚኣብሔር ብሕሉፍ እሙን፣ ብህልው እሙን፣ ኣብ ዝመጽእ ከዓ እሙን እዩ። ኣሜን። ሃሌሉያ። ስለዚ ብምሕረትካ እንታይ ገበርካዮ ኢሉ? መራሕካዮ። ብሓይልኻ ኸዓ፣ ካልእ ከዓ ብሓይልኻ ናብ ቅዱስ መቕደስካ መራሕካዮም ይብል። ካልእ ኣብ ጉስነቱ እግዚኣብሔር ንህዝቡ ክመርሕ ከሎ ብሓይሊ ኸዓ፣ ሓይሊ ናብ ጸላእቲ እናረኣየ ብሓይሊ ከም ዝመርሕ ቃል እግዚኣብሔር ይነግረና። ኣምላኽ እተመስገነ ይኹን። 63:14 ኢሳያስ እሞ ንረኣያ። ኢሳያስ 63:14 ከብቲ ናብ ለሰ ከም ዝወርዳ ከምኡ መንፈስ እግዚኣብሔር ናብ ዕረፍቲ ኣብጽሖም። ኣሜን። ናበይ ኣብጽሖም? ናብ ዕረፍቲ ኣብጽሖም። ዕረፍቲ ዝህብ እግዚኣብሔር ስሙ ብሩኽ ይኹን። ናይ ባሪኡ ሰላም ዝፈቱ እግዚኣብሔር ዓብዩ ይበሉ ኢሉ። እቲ ዕረፍቲ ናብ ዕረፍቲ እዩ ዝወስደና፣ ናብ ዝዓርፈሉ ኢሉ ከም ዘሎ ናብ ዕረፍቲ። ንርእስኻ ክቡር ስም ምእንቲ ክትገብርሲ ንህዝብኻ ከምኡ ጌርካ መራሕካዮ። እቲ ናይ ምምራሕ ትርጉምሲ ንምንታይ እዩ እንተ ደኣ ኢልና፣ ንርእስኻ ክቡር ስም ምእንቲ ክትገብር። ኣብዚ ጽሑፍ ናይ ኢሳያስ ከምኡ ይብል፣ ዳዊት ከዓ ከምኡ እዩ ኢሉ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። ኣሜን። ክንደይ ደስ ይብል። ኣምላኽ ኣብ ህይወተይን ኣብ ህይወትኩምን ዝገብሮ ኩሉ ካብ ስሙ እተላዕለ እዩ። ኣሜን። ካብ ፍቓድ ርእሱ ካብ ባዕሉ ተነቕኒቑ ዝገብሮ እዩ ኩሉ ነገር። ኣምላኽ ይመስገን። ትፈልጡ ዲኹም ኣብ ሰብ ጽቡቕ ነገር ርእዩ እግዚኣብሔር ከም ዘይብገስ ትፈልጡ? ኣብ ሰብሲ ጽቡቕ ነገር የለን። ኩሎም ተስፋታት ናይ ኣምላኽ ረኣይዎም። እግዚኣብሔር ካብ ባዕሉ ተደሪኹ ካብ ርእሱ ተነቕኒቑ ዝገብሮ እዩ። ድሮ ኣብርሃም ካብ ኡር ከለዳውያን ክወፅእ ከሎ ካብ ጥንቆላን ካብ ዛዕጎልን እናወፀ ከሎ እዩ። ኣነ ናብ ዘርእየካ ምድሪ ውፃእ፣ ንዓብ ህዝቢ ክገብረካ እየ፣ ስምካ ክዕብዮ እየ ክብል ከሎ ካብ ኣብርሃም መበገሲ ረኺቡ ኣይኮነን። ሃሌሉያ። ጸጋ ማለት ካብ ባዕሉ ተነቕኒቑ እግዚኣብሔር ዝገብሮ እምበር ካብ ሰብ ተደሪኹ ዘምፅኦ ነገር ኣይኮነን። ተስፋ እውን ከምኡ እዩ። እግዚኣብሔር ካብ ባዕሉ ተነቕኒቑ፣ ካብ ባዕሉ ተደፊኡ፣ ብፍቓድ ርእሱ ዝገብሮ እዩ። ካልኣይ ተሰሎንቄ አንብብዎ፣ ቀዳማይ ምዕራፍ ቁፅሪ 9። ኣምላኽ ቅድሚ ዘመናት ዘዳለዎ ጸጋ እዩ ድብሎ። ብፍቓድ ርእሱ ቅድሚ ዘመናት ዘዳለዎ ጸጋ ኣድሓነና፣ ብቅዱስ ጽዋዓ እውን ጸዋዓና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ይብል። ኣምላኽ ካብ ባዕሉ እዩ። ኣሜን። ዋው። ነዚ ዶ ኣይኮነን ንሱ ባዕሉ ድብለካ? ንሱ ባዕሉ ኣይሓድገካን ዕሽሽ እውን ኣይብለካን እየ ኢሉ እዩ። እንታይ ማለት እዩ መሲልኩም? ከየለኹም ከለኹም፣ ከየለና ከለና፣ መበገሲ ኸይረኸበ፣ ገና ኸይመጻና ማህፀን፣ ቅድሚኡ ፍልጠቱ፣ ምስ መጻና እውን እንተኾነ፣ ምንም ናትና ነገር ዘይብሉ ከሎ ካብ ባዕሉ እዩ እግዚኣብሔር ዝገብር። ኩሎም ተስፋታት ረኣይዎም ኣብ መጽሓፍ ቅዱስ ዘለዉ። ኣምላኽ ካብ ባዕሉ ተነቕኒቑ እዩ ዝገብሮ። መበገሲ ኸይረኸበ ካብ ሰብ። ስለዚ ከምዚ እዩ ክኸውን። መበገሲ ኸይረኸበ ምስ ኣፍቀረና፣ መበገሲ ገለ ረኺቡ ከዓ መንገዲ ኣይጸልኣናን እዩ። ካብ ባዕሉ እዩ። ንኣብርሃም ክወፅእ ከሎ ገና ኣነ ክባርኸካ ኢልዎ። ያዕቆብ ከይተለወጠ ከሎ ክባርኸካ እየ ኢልዎ። ግና ትፈልጡ ዲኹም? ከይተለወጥና ተስፋ ይወሃበና፣ መስርሕና ህይወትና ምስ ተፈጸመ እዩ ግና ተስፋና ዝፍጸም። ክደግማ እየ። ከይተለወጥና ተስፋ ንቕበል፣ ተስፋና ዝፍጸም ግን መስርሕና ህይወትና ቅድም ይፍጸም። ንሕና ቅድም ንፍጸም። ኣብራም ኣብርሃም ምስ ኮነ እዩ ተስፍኡ ዝፍጸም። ያዕቆብ እስራኤል ምስ ኮነ እዩ ተስፍኡ ዝፍጸም። ቃል ንያዕቆብ ተነግረ ናብ እስራኤል ወደቐ እዩ ዝብል። እስራኤል ምስ ኮንካ እቲ ቃል ዝረኽበካ፣ ዝወድቀካ። ሎሚ ተነጊርካ ጽባሕ ዝፍጸም ተስፋ የለን። ቅድሚ ተስፋኻ ምፍጻሙ ህይወትካ ተሰሪሑ ውዳእ። ኣምላኽ ህይወትና ይሰርሖ ቅድም። ኣብቲ መንገዲ ብርሃም ተሰሪሑ፣ ኣብ 12 ተጸዊዑ፣ ኣብ 22 ግን ተወዲኡ። ያዕቆብ ከሎ ተስፋ ተቐቢሉ፣ እስራኤል ምስ ኮነ ተስፍኡ ናብኡ ወዲቑ። ቃል ክሰምዕ ከሎ፣ ተስፋ ክሰምዕ ከሎ ያዕቆብ እዩ ነይሩ። እቲ ተስፋ ክፍጸም ክወድቕ ከሎ ናብኡ ግን እስራኤል ኮይኑ። ስለዚ እግዚኣብሔር ካብ ባዕሉ እዩ ዝገብር፣ ካብ ባዕሉ እዩ ተስፋ ዝገብር። እታ ምእንቲ ስሙ ኢሉ ትብል ኣገዳሲት እያ። ሓንሳብ እስኪ ንበላ፣ ኣምላኽ ስለምንታይ እዩ ዝገብር? ምእንቲ ስሙ ኢሉ። ምእንቲ ስሙ ኢሉ። ኣብቲ ቆረርጽ ምስ ኣቕረበ ኣብርሃምሲ ኣምላኽ እንዲ ተስፋ ክኣቱ ደልዩ እሰምዕ ነይሩ እዩ። ከቕርቦ ከሎ እቲ መስዋእቲ ክጠብሖ ከሎ ኣብርሃም እሰምዕ ነይሩ እዩ። ኣምላኽ ግን ተስፋ ክኣቱ ደልዩ ሓቀ ንኣብርሃም እንታይ ወደቖ? ከቢድ ድቃስ። ብድሕሪኡ ተዛሪብዎ ኣምላኽ። ኣይተድልን ኢኻ ተስፋ ክዛረብ ከሎ ኣምላኽ። ከየለና ይዛረበና፣ ኣደቂሱ ይዛረበና፣ ብድቁስና ስራሕና ሰርሖ። ምእንቲ ስሙ ኢሉ። ብቐዳማይ ዘፍጥረት 1 የንብብ ነይረስ እንታይ ጸጸኒሑ እቲ ቃል ኣምላኽ ዝርዳእካ ገለ ኢለ የንብብ ነይረሲ፣ እቲ መጀመርያ ሰማይን ምድርን ምስ ሰርሐስ ብርሃን ገይሩስ ጽቡቕ ምዃኑ ረኣየ ትብል። ኣብቲ ካልኣይ መዓልቲ ጽቡቕ ምዃኑ ረኣየ ይብል። ሳልሳይ መዓልቲ ጽቡቕ ምዃኑ ረኣየ ይብል። ኣብቲ ሓምሻይ መዓልቲ ጽቡቕ ምዃኑ ረኣየ ይብል። ሰብ ምስ ተፈጥረ ሻድሻይ መዓልቲ ግና ኣዝዩ ጽቡቕ ምዃኑ ረኣየ። እቲ ሓሙሽተ መዓልትስ ንሰብ እንዲ ተሰሪሑ፣ እቲ ሻድሻይ ሰብ ምስ መጽአ ኣብኡ ምስ ረኣዮ ብዙሕ ጽቡቕ ኮይኑ ረኣየ። እቲ ዘሐጉሰካ ናይ ኣምላኽ እንታይ እዩ? ንጻዕሪ ይኮንና እንተ ፈጢርና እኮ ንሕና ዘድልየና ኩሎም በቶም ሓሙሽተ መዓልቲ ተሰሪሖም ኣብ ሻድሻይ መዓልትስ መጺእና። እምበር መስራሕና ኢልኩም ትሓስቡ ንኣምላኽ? መጀመርያ መዓልቲ ተዝመጽእ ጸልማት ከሎ፣ ምድሪ ጸልማት ገለ ከሎ ተዝመጽእ፣ እንታይ ደኣ እዩ እዚ ጸልማት? ዓይንኻ ደንቁረካ ደይ ትርኢ? ክንደይ ክትዛረብ ኢኻ? ክንደይ ዘረባ እኳ እዩ ዘሎ። እቲ ንሰብ ዘድሊ ግን ኩሉ እንታይ ገይርዎ መሲልኩም ኣምላኽ? ወዲእዎ። ድሓር እንታይ ሂብዎ? ሽም ኣውፅእ፣ ሽም ኣውፅእ፣ ሽም ኣብ ምውፃእ ሂብዎ። ኩሉ ወዲኡ ሰራሪሑ ሲ ሽም ኣውፅእ ኢልዎ። በቃ እቲ ሽም ባዕሉ ይውፅእ ኢሉ። ክሳብ ሰበይቱስ ባዕሉ ይውፅእሉ። ሰበይቲ ትበሃል ዝበለ ዋላ ብድሕሪት መፀት ዋላ ብድሕሪኡ ሰበይቲ ድበላ ባዕሉ እዩ ሽም ምውፃእ ሂብዎ። ኣሽማት ምውፃእ። ግን እንታይ የሐጉሰካ? ዘድልየና ኩሉ ምስ ፈጠረ፣ ሙሉእ ገይሩ ምስ ፈጠሮ ንሰብ ኣምፅእዎ። እቲ ጽቡቕ ምዃኑ ክርኢ ዝጸንሐ፣ እቲ ምእንትኡ ዝተፈጠረ ኩሉ ሰብ ንሱ እቲ ሻድሻይ መዓልቲ ምስ መጸስ ኣዝዩ ጽቡቕ ምዃኑ ረኣየ። ትፈልጡ ዲኹም? በዚ ዘድልየና፣ በዚ ተረኣና ኸ እንታይ ኮይና ጸኒሓ ሻብዐይቲ መዓልቲ? መዓልቲ ዕረፍቲ። ኣይ እግዚኣብሔር ከመይ ሕያዋይ እዩ። ኣብቲ መደቡ እሞ ረኣይዎ፣ ንሰብ ዘድልዮ ቅድሚኡ ሰሪሑ ንዕኡ ምጽእዎ፣ ምስ ኣምላኹ ኸ ኣብቲ ዕረፍቲ ጀሚሩ። ዕረፍቲ። ክብሪ ይግብኦ እዩ። ሃሌሉያ። ዕረፍቲ ዝመርሕ ምእንቲ ስሙ ኢሉ ኣብ ህይወተይን ኣብ ህይወትኩምን ዝገብር ስሙ ብሩኽ ይኹን። ሃሌሉያ። ናብታ ካልኣይቲ ክንከይድ ኢና። ጓሳ ይከናኸን እዩ። ይመርሕ ጥራሕ ዘይኮነ ምክንኻን ከኣ ኣለዎ። ኣብቲ ጽሑፍ ክንሪኦ ከለና እግዚኣብሔር ጓሳይ እዩ ምስ በለ ዝጎድለኒ የብለይን ኢሉ ንሱ ንነብሰይ ይህድኣ ከኣ ኢሉ። ከምዚ እታ ይህድኣ ይዕርፋ ዝብል ምክንኻን እያ ንርኢ። ስለዚ ዳዊት እግዚኣብሔር ከም ዝሓልየሉ ሲ እተረድአ ሰብ ስለ ዝኾነ እዩ ጓሳየ ዝብሎ ዘሎ። እስኪ መዝሙር 40:17 ንርኣይ። መዝሙር 40:17። ከምዚ ይብል፣ ኣነስ ሽጉርን መስኪንን እየ፣ እግዚኣብሔር ግና ይሓልየለይ ኣሎ። እስኪ እዚኣ ናይ ድሕሪት ዘላ እስኪ ንበላ። እግዚኣብሔር ግና፣ እወ፣ ኣሜን። እግዚኣብሔር ግና ይሓልየለይ ኣሎ። እግዚኣብሔር ሲ ይሓሊ እዩ። ሓደ ግዜ ኣብርሃም ሲ ሓደ ከቢድ ነገር እዩ ማለት እቲ ዝግበሮ ዝተባህሎ ናብ ወዱ ሲ ከቢድ እዩ። ሓቀይ ከቢድ እዩ። ከቢድ እዩ፣ ብጣዕሚ ከቢድ እዩ። ግና ኣብርሃም ብዙሕ ነገር ስለ ዝረኣየ፣ ብዙሕ ኣብ ቅድሚ ኣምላኽ ከም ኩላህና ስለ ዝወደቐ፣ ኣምላኽ ከዓ ንጽውዕኡን ንውህበት ጸግኡን ዘይጠዓስን ስለ ዝኾነ፣ ስለ ዘለዓሎ፣ ኣብቲ 22 ክንሪኦ ከለና ከቢድ ሕቶ እዩ ብኢሳቅ ተሓቲቱ። ኣበይ ኣሎ ደኣ እቲ ንመስዋእቲ ዝኸውን በጊዕ ኢሉ። ምኽንያቱ ቅድሚኡ ክኸይድ ከሎ ምስ ኣቦኡ ኩሉ ግዜ ሓውን ካራን ካልእ ከዓ መስዋእቲ ከዓ ይኸይድ እዩ። እዛ መዓልቲ እዚኣ ግን መስዋእቲ የለን። ስለዚ እንታይ ኢሉ ሓትት ኣሎ? ኣበይ ኣሎ? ኣብርሃም ከዓ ኣብ እግዚኣብሔር ኣሎ። ኣሜን። ሎም መዓልቲ ብል ኣለኹ። ኣበይ ኣሎ ንትብልዎ? ኣብ እግዚኣብሔር ኣሎ። ንኢሳቅ ሕቶ እዩ። ኣበይ ኣሎ? በጊዕ ተረሲዑ ኣበይ ኣሎ? ንመስዋእቲ ዝኸውን በጊዕ ኣበይ ኣሎ? ኣብርሃም ከዓ እግዚኣብሔር ንርእሱ ይሓሊ እዩ። ዝሓልዮትካ ጥራሕ ኣይኮነን፣ ናይ ሎሚ በጊዕ ኣብኡ እዩ ድጸንሓና። ካብ ገዛና ንወስዶ ኣይኮነን። ከም ደይ ደስ ይብል። እግዚኣብሔር ንርእሱ ይሓልዮ እዩ ክብል ከሎ እኮ ኣምላኽ በጊዕ ከም ዘዳልወሉ ኣብርሃም ርግጸኛ ኮይኑ እዩ ዝኸይድ ነይሩ። ከመይ ጌርና ንፈልጥ? ነቶም ጉዛኣቱ ንስኹም ምስ እዛ ኣድጊ ኣብዚ ጽንሑ ኢልዎም። ኣብዚ ጽንሑ፣ ኣነ ንዝውላድን እዝን ንእግዚኣብሔር፣ ሰጊድና፣ ክምለስ እየ ድዩ? ከመይ ኢሉ ክንምለስ ኢና ይብል? እንታይ ክገብሮ ድዩ ድወስዶ ዘሎ? ክስውኦ እኮ እዩ። ስለዚ እንድሕር ሰዊእካዮ፣ ኣነ ንዝውላድን እቲ ዘረባ ክኸውን ዝነበሮ፣ ኣነ ንዝውላድን፣ ክንሰግድ ኢና፣ ድሓር ከዓ ናባኹም ኣነ፣ ክምለስ እየ ክትኮን ነይሮ ሓቀይ። ግና ወዱ ሒዙ ከም ዝምለስ ኣብርሃም ርግጸኛ ነይሩ። ንምንታይ? እግዚኣብሔር ይሓሊ እዩ። እቲ ኸረን ክሳዕ ሕጂ እንታይ ይበሃል? እግዚኣብሔር ንርእሱ ይሓሊ። ይሓሊ። እግዚኣብሔር ይሓሊ እስኪ በሉ። እግዚኣብሔር ይሓሊ። ኣብቲ ዝተጸንቀቀኩም ነገር እግዚኣብሔር ይሓሊ። ጉዳይኩም ሲ ኣይተወደእን ማለት እዩ። ሃሌሉያ። ሓደ ሓደ ግዜ ነገርና ኣብ ሕሙሙ የርክበሉ። ሓቀይ ዶ? ሓደ ሓደ ግዜ ምስ ሞተ የርክበሉ። ሓቀይ? ሓደ ሓደ ግዜ ኣብ መቃብር ክኸይድ የርክበሉ። እ? ሓደ ሓደ ግዜ ኸ ምስ ተቐብረ የርክበሉ። ሓደ ሓደ ኸ ምፋሕፋሕ ምስ በለ የርክበሉ። ጉዳይኩም የርክበሉ እዩ። ነገርናስ የርክበሉ እዩ። ካብኡ ዘምልጥ ነገርስ ስለ ዘየለ። እግዚኣብሔር ንርእሱ ይሓሊ እዩ ክብል ከሎ ክገብሮ እዩ፣ በጊዕ ኣብኡ ክጸንሕ እዩ ዝብል ዘሎ። ካብቲ ዘረብኡ ከዓ ሰጊድና ክንምለስ ኢና። ክስውኦ ከሎ ትፈልጡ ናይ ዕብራውያን ጸሓፍ እንታይ ከም ዝበለ? ኣነ ክስውኦ እየ፣ ኣምላኽ ከዓ ኣተሲኡ ክህበኒ እዩ ኢሉ እዩ ወስ ኢሉ። ናይ ዕብራውያን ጸሓፊ ሕጂ እንታይ ኢሉ ብርሂዎ? ኣምላኽ ካብ ምዉታን ከም ዘተንስኦ ሓሲቡ። እምነት ናይቲ ዘይተረኣየ ነገር ምርዳእ እንዲ ሓቀ? ክስውኦ እየ፣ ኣምላኽ ከዓ ኣተንሲኡ መሊሱ ክህበኒ እዩ ኢሉ ወስ ኢሉ። እቲ እግዚኣብሔር ይሓሊ ዝበሎ ኣይገርመኩምን? ኣብርሃም፣ ኣብርሃም ኢልዎ። ሓቀ እግዚኣብሔር ኣብርሃም፣ ኣብርሃም ኢሉ ቀልጢፉ ጸዊዖ። ምኽንያቱ ክሓርዶ እዩ እንድሕር ደኣ ቀስ ኢሉ። ከምዚ ናይ ፊልም ገይሮም ዝሰርሖ ምሻ ኣሎ። ኣብርሃም እንተዝብል እግዚኣብሔር ሓሪድዎ ኣሎ። ሕረ? እዚ ናይ ፊልም ሓደ ሓደ ግዜ ክስታይ እዩ፣ ናብ ካሊእ ዝኸደካ ሓቀ? ኣብርሃም እንድሕር ኢሉ ደኣ እሞ እዚኣ ኣይትስሕብን እያ። ስለዚ ወዲእዎ ስለ ዝኾነ ኣብ ሓሳቡ እቲ ጻውዒት ሓያል እዩ። ኣብርሃም፣ ኣብርሃም ክኸውን ኣሎ ቀልጢፍካ። ከምዚ ክትብል፣ ወስ ከይትብል። ተወዲኡ እኮ እዩ። ከምዚ ናይ ፊልም እንተኾይኑ በቲኽዎ ኣሎ። ቋሕ ተበለስ እታ ትገርም ክነግረኩም እየ። ድዑል። እቲ ኣብርሃም ኣብ እግዚኣብሔር ኣሎ ኢልዎ ዝመፀአሲ ኣበይ ጸኒሑ? ኣብ ማእከል ሓረግ። እንታይ ኮይኑ ጸኒሑ ኸ? ብሓረግ ተታሒዙ። እንታይ ማለት እዩ? ኣረጊት ሰብኣይ ደኣ ምስ ድዑል ከመይ ኢሉ ክጓየ? ኣምላኽ ክባርኸኩም እዩ። በረኸትኩም ከዓ መንተን ከየምልጠልኩም ክሕዘልኩም እዩ። ክሕዘልኩም እዩ። እዋ፣ ኣረጊት ሰብኣይ ደኣ ናበይ ክኸይድ? ኣረጊት ሰብኣይ እኮ እዩ። ናበይ ክኸይድ? ናበይ ከብል? ናበይ ክሃድም? ድዑል ዝኣክል ቀሪብካሉስ ናበይ ተደይ ተታሒዙ ድዑልሲ ሽግር እዩ ክኸውን። ቋሕ ተበለስ ድዑል ብሓረግ ተኣሲሩ እያ ትብል። ከመይ ኢሉ ደኣ ክጓየ ኣብርሃም? ኣታ እቲ እምነት እሞ ረኣይዎ፣ እቲ እምነት ረኣይዎ። እግዚኣብሔር ይሓልዮ እዩ። ንውላዱ እኮ እዩ። እግዚኣብሔር ይሓልዮ እዩ። ኣይተረስዐን በጊዕ፣ ንስኻ ኢኻ ተይልዎ ክሃድሞ እውን ይኽእል እዩ ንዕኡ። እታ ዕቤት ኣላ እያ። እቲ በጊዕ ኣብቲ ተኣሲሩ ዝጸንሕ፣ ነዚ ቆልዓ ከይነገርካ ትወስዶ ዕቤት ኣሎ። ምሳኻ ኸይድ ምእንቲ ሎሚ መዓልቲ በጊዕ ድሓን ኣብኡ እዩ ዝጸንሓና፣ ኣሕሊፍናዮ ኣለና እንዳበልካ ኢኻ ንዕኡ እዩ። ኣብቲ ኸዓ ተረኣኻ፣ እቲ በጊዕ ከዓ ተታሒዙ። እግዚኣብሔር ይባርኽኩምን ይሓልኹምን እዩ ድበል። እግዚኣብሔር ባሪኹስ እንታይ ዝገብር እዩ? ዝሕሉ። ነቲ በጊዕ ሒዝዎ ጸኒሑ። ሕጂ ይከናኸን እዩ። ምክንኻን እዩ ዝረክብ። በጊዕ ካብ ጓሳኣ ትረኽቦ ነገር ተዳሃልዩ ምክንኻን ዝበሃል ነገር እዩ። ጎይታና የሱስ፣ ኣብ ሓምሻይ ማቴዎስ እንድሕር ደኣ ሪኢኹም ብጣዕሚ ዝገርም ነገር እዩ። እቲ ኤን ሰለስተ ስብከት ናይ ከረን ስብከት ንብለን ኢና ሓቀ? 5፣ 6፣ 7። ኣብዚ ምዕራፍ እዚ ክንርኢ ከለና፣ ጎይታና የሱስ ክርስቶስ ብዙሕ ህዝቢ ናብኡ ክመጽእ ምስ ረኣየ ትብል ሓቀ? 5:1 ብዙሕ ህዝቢ ናብኡ ክመጽእ ምስ ረኣየ ናብ ከረን ደየበ እያ ትብል። ደቀ መዛሙርቲ ኸዓ፣ ሰዓብዎ ይብል እሞ ምስ ሰዓብዎ ኣፉ ከፈተ ትብል። ትገርም እያ እዚኣ። ነቶም ዝሰዓብዎ ኣፉ ዝኸፈቶ እዩ። ነቶም ደቀ መዛሙርቱ ንባዕሎም ኣፉ ዝኸፈቶ እዩ። ኣብቲ ምዕራፍ እቲ እንታይ ንርኢ? መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ኸዓ፣ ክውሰኸኩም እዩ። ጽባሕ ንርእሳ ትጭነቕ እያ እሞ ብጽባሕ፣ ኣይትጨነቁ እናበለ ዝመሃረሉ ትምህርቲ እዩ። ኣነስ ይሓልየልኩም እየ እናበለ፣ ኣቦኹም ስደልየኩም ዘበለ ኩሉ ይፈልጥ እዩ እናበለ እተዛረበላ ምዕራፍ እያ። ድሓር ሓደ ግዜ እውን ልኢኽዎም ኣሎ ንደቀ መዛሙርቲ ብዘይ ሳእኒ ብዘይ ለቆታ ኪዱ ኢልዎም ሲ ከይዶም በፂሖም ክምለሱ ከለዉ እቲ ምስ ለኣኩኹም ሲ ገለ ዶ ጎዲልኩም ኢልዎም። ጎይታ ገለ እኳ ኣይጎደለና። ኣሜን። ንሱ ዝሓሊ እዩ። ንሱ ዝከናኸን እዩ። ይከናኸን እዩ። ሃሌሉያ። ይከናኸን። እቲ ጽሑፍ ክንሪኦ ከለና ኣብቲ ብሉይ ኪዳን ሲ ንእስራኤል መቸም ኣብ ጽቡቕ ቦታ ከም ዘይረኸቦ እዩ ዝዛረብ እግዚኣብሔር። ልክዕ ንነፍሲ ወከፍና ከምጽኣና ከሎስ ካብ ጽድቂ ቦታ ተጸዊዑ ዝመጸ ሰብ የብልናን። ኣምላኽ ንሓጥእ ይጸውዕ ዘጽድቕ። ተለዓልናሉ ቦታ ክንዝክሮ ከለና ኩላትና ተረኸብናሉ መዓልቲ ኣብ ጽቡቕ ቦታ ኣይጸናሕን። ነዚ ኸኣ እዩ ኣብ ጽምው ባድማ በረኻ ኣራዊት ዘድህሉ ቦታ ስፍራ ረኸቦ ምስ በለ ከበቦ እያ ትብል። ኣሜን። ከበቦ። ቀጺላ እንታይ ትብል? ተኸናኸኖ። ቀጺላ እንታይ ትብል? ከም መርዓት ዓይኑ ሓለዎ። እዚ ክንክን እዚ እዩ ተገይሩሉ እስራኤል። ኣብቲ መንገዲ ክመጽእ ከሎ፣ ክርከብ ከሎ ኣብ ከምዚ ተረኺቡ። ኣራዊት ዘድህሉ ቦታ ምስ ረኸቦ ከበቦ፣ ተኸናኸኖ፣ ከም መርዓት ዓይኑ ሓለዎ ይብል። ክንክን ገይሩ ኸኣ እዩ። 40 ዓመት ከየጉደለ መሪሕዎም። ኣምላኽ እተመስገነ ይኹን። እስኪ ነህምያ 9ይ ምዕራፍ ንርኣይ፣ ብዛዕባኡ ብዙሕ ስለ ዝዛረብ ነህምያ። 9 ነህምያ 9ይ ምዕራፍ ካብ 19 ክሳብ 21። ንስኻ ግና ብብዝሒ ምሕረትካ ኣብ በረኻ ኣይሓደካዮምን። ኣሜን። ብመዓልቲ ንምምራሕ መንገዶም ብዓንዲ ደበና፣ ብለይቲ ዝኸዱላ መንገዲ ከብርሃሎም ብዓንዲ ሓዊ ዓንዲ ሓዊ ካባታቶም ኣይረሓቐን። ክንክን እኮ እዩ እዚ፣ ተረዲእና ዘሎ? ንምንታይ ዓንዲ ሓዊ ብለይቲ ከብርሃሎም ከይዕንቀፉ? ክንክን ዶ ኣይኮነን? ንምንታይ ዓንዲ ደበና ብቐትሪ ፀሓይ ከይኮኖም? ጓሳ ነባጊዑ ይከናኸን ኢና ንብል ዘለና። ብኽንክን ይመሪሕዎም። ብኽንክን ይመሪሕዎም ደቂ እስራኤል ኣብቲ መንገዲ። ቀጺሉ እንታይ ኢሉ? ዘስተምህሮም ጽቡቕ መንፈስካ ኸኣ ሃብካዮም። ንመንፈሳዊ ነገር ዘድልዮም እውን ትምህርትን መጋብነትን ሂብዎም። ማናኻ ካብ ኣፎም ኣየጉደልካን፣ ንጽምኣቶም ድማ ማይ ሃብካዮም። ኣብ በረኻ፣ ስምዑ፣ ገለ ከየጉደልካ 40 ዓመት መገብካዮም። 40 ዓመት ሲ ከባቢ 2 ሚልዮን፣ 3 ሚልዮን ኢና ንብል ዘለና። ሓደ ሓደ ግዜ ኣምላኽ ምሕረት ይግበረልና። ኣብ ከተማን ንበይንናን ኣምላኽ ዘይክእለና ኮይኑ ይስምዓና ዶ ሓቀ? እንታይ ኢለ? ኣብ ከተማን ንበይንናን። 40 ዓመት እዩ ድብለካ ዘሎ እዚ። 40 ዓመት ሲ እሞ ኸዓ ኣብ ምንታይ? ኣብ በረኻ ጓሲኻ መሪሕካ ይብል ኣሎ። ገለ ከየጉደልካ እያ ትብል። ገለ ከየጉደልካ 40 ዓመት መራሕካዮም። ቀጺሉ እንታይ ይብል? ክዳውንቶም ኣይኣረገን። ቀጺሉ ኸ እንታይ ይብል? ኣእጋሮም ድማ ኣይሓበጠን። ኣሜን። ክንደይ ይገርም እዩ እዚ። 40 ዓመት እንዳኸድካሲ እግርኻ ዘይሓብጥ፣ ክዳውንትኻ ኸኣ ዘይኣርግ። ስለዚ ተኣምራት ኣሎ ማለት እዩ። ብዙ ተኣምራት እዩ። እቲ 40 ዓመት ሲ ናይ ተኣምራት ጉዕዞ እዩ። ስለዚ ጫማኻ ድዩ ምሳኻ ክነውሕ፣ ክዳንካ ድዩ ምሳኻ ክምጠጥ፣ ተኣምራት እዩ። ተኣምራት እዩ። ኣብ መንገድስ እንዳሳርቶ የለን ኣብኡ መቸም። በረኻ እዩ። በረኻ እዩ። ከየጉደልካ እያ ትብል ዘላ። ሕጂ ሓደ ግዜ ሓስብ ነይረስ፣ ወንታ ኣምላኽ እዚስ ከመይ ክንገብሮ ኢና? እዚ ኣእጋሮም ኣይሓበጠን፣ ክዳውንቶም ኣይኣረገን ዝብል ሲ፣ እንታይ ክትገብሮ እዚ ከመይ ኢሉ እዩ ክስበኽ ኢኻ ትብል። ግና እግዚኣብሔር ስሙ ብሩኽ ይኹን። ዘዳግም 1 ከተንብቡ ከለኹም እንታይ ይብል መሲለኩም? ኣቦ ንውሉዱ ከም ዝሕንግሮ እግዚኣብሔር እዘን ዝሓለፋ 40 ዓመትካ ሓንገረካን ሓዘለካን። ኣሜን። እቲ ሓንገረ ኣእጋሩ ኣብዚ ይጠልጠል ድብል። ኣታ ኣሜን በል በጃኻ ኢለካ። እተሓዘለ እግሩ ኸዓ ኣብዚ ይጠልጠል ድብል። ስለዚ ኸመይ ኢለ ክሓብጥ? ተጸይሩ እንዲ ድኸይድ ዘሎ እግዚኣብሔር ይኽእሎ። እግዚኣብሔር ክኽእለካ እዩ። በቃ እግዚኣብሔር ክኽእለካ እዩ። እግዚኣብሔር እዩ ተሰኪምዎ። ኣብ እስራኤል ትፈልጡ ዲኹም ሓደ በዓል እንታይ ከም ዘሎ? እዚ ኣይትርስዓን እያ። እስራኤላውያን ኣቦታት ኩሎም ደቆም ኣብ ርእሶም ገይሮም እግዚኣብሔር ዝሓንገረና ዓመት ኣይንርስዖ እንዳበሉ ከምዚ ኢሎም ዝኸዱሉ መዓልቲ ኣሎ። ዝሕንግር እግዚኣብሔር እዩ። ክብሪ ምጽሉ እስከ ብእልልታ ብጣቓዒት። ዝሕንግር እግዚኣብሔር እዩ። ዝሕንግር። ክዳውንቶም ኣይበለየን፣ ኣእጋሮም ከዓ ኣይሓበጠን። እሂ ተበልካሲ ብዝሓለፈ ዘመኖም ኣቦ ንውሉዱ ከም ዝሕንግሮ እግዚኣብሔር ኣምላኽ ካብቲ በረኻ ሓንገረካ። ሓንገረካ። ክጽሕፍዋ ተደሊኹም ዘዳግም 1:31 ኣላትኩም። ኢሳያስ 63 ከዓ ረኣይዋ። 63:9 ከዓ ረኣይዋ። ኢሳያስ 63:9። ኣብ ኩሉ ጸበቦኦም ድማ ጸበቦ ትብል። መልኣኽ ገጹ ድማ ኣድሓኖም። ብፍቕሩን ለውሃቱን ተበጀዎም። ብዝሓለፈ ዘመናት ግዜ ኩሉ ሓዘሎምን ሓንገሮምን። ኣሜን፣ ኣሜን። ሓዘሎምን ሓንገሮምን። ስለዚ ዝተሓዘለ ብእግሪ ሓዛሊኡ እዩ ዝኸይድ። ኣእጋሩ ነጻ እዩ። ዝተሓንገረ ብእግሪ ሓንጋሪኡ እዩ ዝኸይድ። ኣእጋሩ ነጻ እዩ። እዚ እንታይ እዩ ዘርእየና ዘሎ? እግዚኣብሔር ሲ ከምኡ ገይሩስ ይጥንቀቐልና እዩ እዩ ዝብል ዘሎ። ይጥንቀቐልና፣ ንዓይ እውን ይጥንቀቐለይ፣ ንዓይ እውን ይሓልየለይ እዩ። ንሱ ይሓልየልኩም እዩ ተጻሒፉ ዘሎ ኣብ ጴጥሮስ። ሽዑ ብድሕሪኡ እንታይ ኢሉ? ንኹሉ ሓልየትኩም ናብኡ ኣውድቕዎ። እግዚኣብሔር ጓሳ ምዃኑ ስለ ዝተረድኦ ጴጥሮስ እዩ። ቀደም ከም እተባረራ ኣባጊዕ ኢሉና ኣሎ ጴጥሮስ፣ ሓቀይ? ተባሪርኩም ኔርኩም ኢኹም። ሕጂ ግና ናብ ጓሳኹምን ሓላው ነብስኹምን እንታይ ጌርኩም ኣለኹም? ተመሊስኩም ኣለኹም። ስለዚ ንሱ እቲ ጓሳ ይሓልየልኩም እዩ። ንኹሉ ሓልየትኩም ከዓ ናብኡ እንታይ ግበርዎ? ኣውድቕዎ። መዝሙር እኮ ከምኡ እዩ ዝብለና። ጾርካ ናብ እግዚኣብሔር ደርብዮ፣ ንሱ እውን ክድግፈካ እዩ። ንጻድቕ ሰንከልከል ክብል ኣይሓድጎን እያ ትብል። ኣሜን፣ ኣሜን። ጾርካ ናብኡ ደርብዮ። ኣምላኽ ተመስገነ ይኹን። ስለዚ ዝሓሊ እግዚኣብሔር፣ ዝሕንግር እግዚኣብሔር፣ ዝሓዝል እግዚኣብሔር እዩ። ነዚ እዩ ዳዊት ነባጊዑ ዝሓዘለሉ መዓልቲ፣ ዝሓንገረሉ መዓልቲ ስለ ዘሎ፣ እግዚኣብሔር ጓሳየ እዩ ክብሎ ከሎ፣ ብኡ ከም ዝሕንገር ከም ዝሓዘል ስለ ዝፈለጠ እዩ። ኣምላኽ ተመስገነ ይኹን። እታ ሳልሰይቲ ይከላኸል እዩ። ጓሳ ነባጊዕ እንታይ ይገብር? ይከላኸል፣ ይሕሉ። ብፍላይ በትርኻን ምርኩስካን ትብል ኣዝያ ዓባይ ነገር እያ። ጓሳ እንታይ ኣለዎ? በትሪ ኣለዎ። ነተን ኣባጊዕ መጓሰይ መእለይ እዩ። ንዝመጽእ ካልእ ጸላኢ ግና መውቅዒ እዩ። በትርኻን ምርኩስካን እንታይ ይገብረኒ? የጸናንዓኒ እዩ። ንስኻ ምሳይ ኢኻ እሞ፣ እታ ዝኸበደት ሽዑ ጠቒስዋ ኣሎ። ብሩባሩባ ድነ ሞት እኳ እንተኸድኩ፣ በቲ ከቢድ ኩነት እንተሓለፍኩ፣ ክፉእ እንታይ ኣይገብርን እየ? ምስጢሩ እንታይ እዩ? ንስኻ ምሳይ ኢኻ። በልዋ እስኪ፣ ንስኻ ምሳይ ኢኻ። ትፈልጡ ዲኹም፣ በጊዕ ጓሳ ክፍለያ የብሉን። ጓሳኣስ ህይወታ እዩ። ህይወታ እዩ። ኣብ በጊዕ ሓደ ምስጢር ንምሃሮ፣ ጓሳሲ ክፍለያ የብሉን። ጓሳኣስ ህይወታ እዩ። ስለዚ ምእንቲ ስሙ ኢሉ ንስኻ ምሳይ ኢኻ እዩ ድብሎ ዘሎ። ንስኻ ምሳይ ኢኻ። ኣምላኽ ምሳኻ ክኸውን እቲ ዝዓበየ ጸጋ እንተ ደኣ ሃልዩ፣ ኣምላኽ ምሳኻ ክኸውን እዩ። ኣምላኽ ምስ ዮሴፍ ስለ ዝነበረ እንታይ ይብል እቲ ጽሑፍ? ዕይኡ ዝቐንዓሉ ሰብኣይ ኮነ ይብል። እግዚኣብሔር ምስ ዳዊት ስለ ዝነበረ ኣብ ኩሉ ቦታ ድል እረክብ ነበረ ትብል ተጻሒፋ ኣላ። እግዚኣብሔር ምስ ይስሐቅ ስለ ዝነበረ ኣብ ዓመት ድርቂ ዘርእዩ 100 ከዓበት ረኺቡ። በቲ በረኸቱ ዝቐንኡ ሰባት ክደፍእዎ ከለዉ ደፊኦሞ፣ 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 ኣብ መወዳእታ ኣብ ረሓቦት ኣውፅእዎ። እንታይ ደኣ ስራሕ ደው ኣቢልኩም ኣይትሳጎጉን ዲኹም ኢልዎም። እሱ ኸኣ እንታይ ነይሩ እቲ መልሲ? እግዚኣብሔር ምሳኻ ከም ዘሎ ርኢና ኢና። ኣሜን። መመሊሱ የስፍሓካ፣ መመሊሱ የጸግወካ፣ መመሊሱ ዓቢ ገብረካ፣ መመሊስካ ዕዙዝ ሰብኣይ ገይርካ እግዚኣብሔር ምሳኻ ከም ዘሎ። ንስኻ ምሳይ ኢኻ እያ ትብል ዘላ ኣብዚ። ኩሉ ግዜ ትምነይዎ ነገር እንድሕር ሃልዩ ብዘመንኩም፣ እሱ ምሳኹም ጥራሕ ክኸውን። ንሱ ምሳኹም እንድሕር ኣሎ፣ ኩሉ ኣለኩም ማለት እዩ። ኣሜን። ብሩባሩባ ድነት ሞት እኳ እንተኸድኩ ክፉእ ኣይፈርሕን። መሊሱ ካልእ እንታይ ኢሉ መሲልኩም? ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ይብል ኣሎ። ሎሚ እኮ ኣነ ንስኻትኩም ፋሕ ኣብሎም ገለ ኢኻ፣ በኢየሱስ ስም ፋሕ ኣብሎም ኢኻ ትብል። ዳዊት ከዓ ምሳይ እንድሕር ኮንካ ኣብ ቅድሚ ገጽ ጸላእተይ ስርዓልና እምበር መኣዲ በይ ከይመጹ። ዋ፣ ኣብ ቅድሚኦም ክበልዕ እየ፣ እንታይ ከይከውን እኳ እዩ። ሎሚ ግን ፋሕ ኣብሎም ኢኻ ክትብል ነውዐ ኩላህና። በሎም በቃ ብስም የሱስ ፋሕ በሉ ገለ ክትብል ኢኻ ትውዕል። ዳዊት ግን ንስኻ ምሳይ ኢኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ። ኣብ ቅድሚኦም እየ ድበልዕ። ንስኻ ምሳይ ደው ኢልካ ኣለኻ። ምሳይ ኣለኻ። ጓሳ ካብ በጊዕ ኣይርሕቕን እዩ። በጊዕ ከዓ ካብ ጓሳ ክትርሕቕ የብላን። በቲ ካልእ ከዓ ንሕና ከዓ ካብ ጓሳ ክንርሕቕ የብልናን። ክንፍለ የብልናን። ብዘይ ጓሳ፣ ብዘይ የሱስ ህይወት ጸልማት እዩ። ኣብቲ ጉስነቱ ጥራሕ እዩ። ኣብቲ ቤቱ ጥራሕ እዩ ዕረፍቲ። ኣሜን። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። እዛ ምስጢር እዚኣ ክነግረኩም። ንርእሰይ ብምንታይ ትለኽዮ? እስኪ ኩላህና ንበል፣ ብምንታይ? ብዘይቲ ትለኽዮ። እቶም ጓሶት እስራኤል ነባጊዖም እንታይ እዮም ዝገብሩ? ከውፅኦም ከለዉ ንመጓሰ ርእሰን እዮም ዝለኽይወን። ኣብ ርእሲ ዓይኒ ኣሎ፣ ኣፍንጫ ኣሎ፣ ኣፍ ኣሎ፣ እዝኒ ኣሎ። ጽንጽያ ምእንቲ ከየሸግረን፣ ከይዓልበን፣ ከይዓልበን፣ ዝኾነ ጽንጽያ ከይቀርበሉ ነተን ኣባጊዑ። ጥንቃቐ እዩ፣ ጥንቃቐ። ኣብ ዓይኒ ከየሸግር፣ ኣብ ኣፍንጫ እንዳኣተወ ከየሸግር፣ እዝኒ ከየሸግር፣ እዛ ርእሰን ብዘይቲ ልኽይ የብለን። ድሓር እዚ ጽንጽያ ኣብቲ ላዕሊ ዚዝ ጥራሕ ይድበል። ይበል። ጸላኢኹም ዲያብሎስ ድውሕጦ ደልዩ እንታይ ድብል? እንታይ ክገብር ዝዘውር? ክበልዕ መጺኡ እንታይ ደዝውር ኣሎ? ኣታ ተሓሊኻ ኣለኻ በጃኻ ኢለካ። ተለኸየ በል፣ ተለኸየ ኣለኹ በል። ኣታ ተለኸየ ኣለኹ በል። ኣታ ተለኸየ። ተለኺኻ እኮ ኢኻ። እንታይ ደዝውር ኣለዎ ደኣ እሞ? እንታይ ደዝውር ኣለዎ? እንታይ ክገብር ዝዘውር? ክበልዕ እንድሕር መጺኡስ ክበልዕ እዩ ደሎ ሓቀይ? ግን ክዘውር እዩ። በቃ ተለኸየ እስኪ በሉታ። ውይ፣ ንስኻ ንርእሰይ ብዘይቲ እንታይ ትገብሮ? ትለኽዮ። እንታይ እዩ እቲ ምስጢሩ? ከይቅረብ፣ ከይቅረብ፣ ከይትንከፍ። ከምቲ ጽንጽያ ኣብ ዓይኒ ከይመጽእ፣ ኣብ እዝኒ ከይመጽእ፣ ኣብ ኣፍንጫ ከይመጽእ፣ ኣብ ኣፍ ከይመጽእ፣ ከየሸግር ምእንቲ ልኸይ ምስ ኣበልካዮ ዝቃወሞ ክዓልብ ዘይክእል፣ ከምኡ ኸዓ ከይንቕረብ ናይቲ ቅዱስ ቅብኣት ኣባና ኣሎ። እቲ ጓሳና ለኺና እዩ። እቲ ሕያዋይ ጓሳ ኢየሱስ ንሱ ናይታ ማሕበሩ ርእሲ እዩ። ንሕና ኸዓ ኣብታ ርእሲ ኣካላት ኢና። ከምቲ ኣብ ብሉይ ኪዳን ኣብ ኣሮን ዝፈሰሰ ዘይቲ ክሳብ ዘፈር ክዳኑ ዝኸይድ፣ ኣብ ኢየሱስ ክርስቶስ ዘሎ ቅብኣት ከዓ ንኹላትና ኣብቲ ኣካሉ ዘለና ብምሉእና ካብቲ ቅብኣቱ ቅብኣት ኣለኩም ዝብል ነዚ ናይቲ ቅዱስ ቅብኣት ኣባኻትኩም ይነብር እዩ። ስለዚ ኣይትትንከይን ኢኹም ኢሉ። ዮሃንስ እውን ከምኡ ኢሉ ኣሎ፣ ኣይትንከነ፣ ኣይቅረብን እየ። እስኪ በሉ፣ በልዎ፣ በሉ እጆኹም። ከብዲ ሰብ እንታይ ይብል ጽሑፍ መሲልኩም? ብፍረ ከናፍሩ እዩ ዝመልእ። ተዛረብዎ፣ ኣውጅዎ፣ እዚ ኣውጅዎ ኩሉ ግዜ። ተለኸየ፣ ለኺኒ እዩ። እቲ ሕያዋይ ጓሳይ ለኺኒ እዩ። ኣባይ ዕድል የብልካን ብልዎ ኩሉ ግዜ። ዝቐርበኩም ጸላኢ የለን። ንርእሰይ ብዘይቲ ትለኽዮ ኢልዎ ደሎ። እዚ ምልካይ እዚ ካልእ ኣይኮነን። ሕጂ ምስ ተለኸኻ ኣይቀርበካን እዩ ጸላኢ ማለት እዩ። ኣምላኽ ተመስገነ ይኹን። ክብሪ ንኣምላኽ ይኹን። ክንደይ ደስ ይብል። ኣይትትንከፍን ኢኻ፣ ኣይትቕረብን ኢኻ። እስኪ መዝሙር 105 ረኣይዋ እሞ፣ ቅቡእ ከም ዘይትንከፍ፣ እቲ ዘይቲ ንምንታይ ከም ዝጠቅም ክንርእዮ ኢና። መዝሙር 105 12 15 ከምዚ ይብል፣ ብቁጽሪ ሒደት፣ ብቁጽሪ ብዙሓት ክንከውን ዶ ሓይሽ ሒደት? ብዙሓት፣ ምሽ? ብዙሓት። ግን ኣብዚ እንታይ እዮም ዘለዉ እስራኤላውያን? ብቁጽሪ ሒደት፣ ኣዝዮም ሒደት። ኣብኣ እውን ስደተኛ፣ ስደተኛ ምዃን ዶ ሓይሽ ወዲ ዓዲ ምዃን? እንታይ እዩ ዝዛረብ ዘሎ እዚ መጽሓፍ ቅዱስ መሲልኩም? ደቂ እስራኤል ቁጽሮም ሒደት እዩ። ሒደት ብሒደቱ ኸኣስ ኣዝዮም ሒደት። እንደገና ኸ ስደተኛታት። ግን ረኣዩ፣ ረኣዩ ሕጂ ካብ ህዝቢ ናብ ህዝቢ፣ ካብ መንግስቲ እውን ናብ ካልእ መንግስቲ ክሓልፉ ከለውስ ንሱ ሰብ ክጠቕዖም ኣይሓደገን። ጓስኦም ሰብ ክጠቕዖም ኣይሓደገን። ቀጺልኩም ረኣይዋ። ንቕቡኣተይ መልእዋ እምበረ ኣይትተንኪ ኢለ። ቅቡእ ኣይትንከን እዩ። ኣምላኽ ምስ ተንከየና፣ ምስ ቀባኣና፣ ዝትንከየና ጸላኢ የለን። ምልክት እዩ ንዓና። ሕጂ እንታይ ይብል ኣሎ? ኣይትተንኪ ኢለይ፣ ንነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ንነገስታት ገሰጸ እያ ትብል። እቲ ንርእሰይ ብዘይቲ ትለኽዮ ዝብል ሓሳብ ምእንቲ ከይትቕረብ እዩ። ብቁጽሪ ሒደት እዮም ኢሎም ወይ ከዓ ስደተኛታት እዮም ኢሎም እቶም ዝሓልፍዎም ህዝቢ፣ እቶም ዝሓልፍዎም መንግስታት ምእንቲ ኣብ ልዕሊኦም ከይለዓሉስ ንቕቡኣተይ፣ ቅብኣት እዩ ዝዝከር ዘሎ ኣብዚ፣ ንቕቡኣተይ። እስኪ መዝሙር 89 ከዓ ንርኣይ። 89። ናይቲ ቅዱስ ቅብኣት ኣባይ ኣሎ በሉ። በሉ እንዳቐንጸልኩሞ ከለኹም። ኣሜን፣ ኣሜን። ናይቲ ቅዱስ ቅብኣት ኣባና ኣሎ። ንዳዊት ባርያይ ረኺበዮ ምስ በለ፣ ብቅዱስ ዘይተይ ከዓ እንታይ ገይረዮ? ቀቢአዮ። ኢደይ ኩሉ ግዜ ምስኡ ክትከውን እያ። ምስ ቅብኣቱ ዝወፅእ ኢድ። ኣሜን፣ ኣሜን። እግዚኣብሔር ምስ ቀብኣካ ብድሕሪኡ እንታይ ትወፅእ? ኢዱ እያ ትወፅእ። ኢዱ ትወፅእ። ኢደይ እንታይ ኢሉ ሽዑ? ኩሉ ግዜ ምስኡ ክትከውን እያ። ቅልጽመይ ከዓ እንታይ ክገብሮ እዩ? ከበርትዖ እዩ። ጸላኢ ኣይክወድቆን፣ ዓማጺ ከዓ ኣይከጥቅዖን እዩ። ንጸላእቱ ድማ ኣብ ቅድሚኡ ክቕጥቅጦም፣ ነቶም ዝጸልእዎ እውን ክወቕዖም እየ። ብቅዱስ ዘይቱ ምስ ቀብኦሲ፣ ትሪእዎ ኣለኹም? ኢደይ ኩሉ ግዜ ምስኡ ክትከውን እያ። ዓማጺ ዘበለ፣ ጸላኢ ዘበለ ምንም ኣይክገብሮን እዩ። ስለዚ እታ ንርእሰይ ብዘይቲ ትለኽዮ ትብል ካልእ ኣይኮነትን። ምስ ተለኸኻ እግዚኣብሔር ሓለውኡ ኣባኻ እዩ ዝኸውን። ክሳዕ እግዚኣብሔር ነቲ ዝበሎ ኣብ ህይወትካ ክሳዕ ዝፍጽሞ ሓለዋ ኣለካ። ኣሜን። ዳዊት ነዚ ምስ ተረድአስ ሓደ ግዜ ሳኦል 80 ዝኾኑ ካህናት ቀቲሉ፣ ድሓር ሓደ ሰብኣይ ጎዩ ናብ ዳዊት መጺኡ። ከምዚ እምበር ኮይኑ ገለ ኢልዎ። ድሓር ዳዊት እንታይ ኢልዎ? እቲ ንነብሰይ ዝደልያ ንነብስኻ ኸኣ ይደልያ እዩ እሞ፣ ነብስኻ ክትሕሎስ ኣብዚ ምሳይ ተቐመጥ ኢልዎ። ኣቤት እምነት! ነብስኻ ክትሕሎስ ኣብዚ ምሳይ ተቐመጥ። እንታይ ማለት እዩ? ቃል ተስፋ ኣለኒ። ዙርያይ ኩሉ ሓለዋ ኣለዎ። ቅብኣቱ ኣለኒ። ዙርያይ ኩሉ ክሳዕ ኣብ ክብሪ ዘውፅኣኒ ሓለዋ ኣለኒ። ነብስኻ ክትሕሎስ ንስኻ ኸ ኣብዚ ምሳይ ተቐመጥ። ኣሜን። ቃል ኣለኒ እስኪ በሉ። እወ፣ በሎ፣ በሎ። ኣሜን። ቃል ኣለኒ። ርኢኹም ኣለኹም ጳውሎስ ኣብታ መርከብ ምስ ኣተወ ቃል ሒዙ እዩ ኣትዩ። እንታይ ዓይነት ቃል ሒዙ ኣትዩ? ከምቲ ኣብ ኢየሩሳሌም ከምኡ ኣብ ሮሜ ክትምስክረለይ ኢኻ ዝብል። ኣብ ሮሜ ንኸይበጽሕ ግና ንፋስ መጺኡ ተሲኡ። ንሱ ግና እንታይ ኢሉ? ከምቲ ንሱ ዝነገረኒ ከም ዝኸውን ንኣምላኸይ ይኣምኖ እየ። ኣብ ሮሜ ክትበጽሕ ኢኻ ኢልኒ እዩ። ኣብ ሮሜ ኸኣ ነብሰይ ክሪኣ እየ ኢሉ። ሃሌሉያ። ስለዚ እቲ ቅብኣት ኣብቲ ህይወትና ዝሰርሖ፣ እግዚኣብሔር ኣብ ህይወትና ዝበሎ ክሳዕ ዝፍጽሞ በቲ ቅብኣት እዩ ዝሕልወና። እቲ ኣባና ዝተቐመጠ ቅብኣት ጸላእትና ዘየቕርብ እዩ። ስም ኣምላኽ ይባረኽ። እግዚኣብሔር ጓሳይ እዩ እናበልኩም ኣብ ዘለኹም ደው በሉ። ሃሌሉያ። ክንጽሊ ኢና። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን በሉ። ኣጆኹም። ዘይተመለአ ዝመስል ዘበለ ኩሉ ምሉእ እዩ። ኣብ እግዚኣብሔር ኣሎ በሉ። ኣብ እግዚኣብሔር ኣሎ እናበልኩም ጸልዩ። ድዑል ኣሎ፣ እተኣሰረ ከየምልጠካ ኸማን እግዚኣብሔር ኣሲሩ ዘቐመጦ ኣሎ። ኣፍና ኩሉ ግዜ ቃል ዓወት ክዛረብ እዩ ዘለዎ። ናይ እግዚኣብሔር ምስ ኮንና ተስፋ ኣምላኽ ክንዛረብ ይግባአና እዩ። ኣብ እግዚኣብሔር ኣሎ እናበልና ንጸሊ። ሃሌሉያ። እግዚኣብሔር ጓሳየ እዩ፣ ዝጎድለኒ የብለይ ንበል። ይመርሓኒ እዩ ንሱ በሉ። ብዘይ ዕንቀፈሉ ዕሪት መንገዲ ይመርሓኒ እዩ በሉ። ሎሚ ንእግዚኣብሔር ኣይትጠርጥርዎ። ዝዓበየ ሓጢኣት ኣብ ቃል ኣምላኽ ክንሪኦ ከለና ንኣምላኽ ምጥርጣር እዩ። ንእግዚኣብሔር ምጥርጣር እዩ። እግዚኣብሔር ኣይጥርጠርን እዩ። እግዚኣብሔር እሙን እግዚኣብሔር እዩ። ሃሌሉያ፣ ሃሌሉያ። እስከ ኣእዳውኩም ኣልዒልኩም ጓሳየ ኢኻ በልዎ። ሃሌሉያ። መስቀል ዝገበሮ ነገር እንተ ደኣ ሃልዩ ዕርቂ እዩ ገይሩ መስቀል። ናብቲ ሓላዊ ነብስናን ጓሳናን ንኽንምለስ እዩ የሱስ ኣብቲ መስቀል ዝሞተ። ሃሌሉያ፣ ሃሌሉያ። ጓሳየ ኢኻ፣ ዝጎድለኒ የብለይን እናበልኩም ጸልዩ። ሃሌሉያ። ዝጎደለ እናረኣኹም ኣይትጸልዩ፣ ዝምላእ እናረኣኹም ግና ጸልዩ። እቲ ዝጎደለ ኣይትረኣይዎ፣ እቲ እግዚኣብሔር ዝቐረቦ ግና ረኣይዎ። ሕጂ ኣይትረኣዩ፣ እቲ እግዚኣብሔር ጽባሕ ዝገብሮ ረኣዩ። ሃሌሉያ። ኣብ እግዚኣብሔር ኣሎ እብል ነይሩ። ሎሚ ኣበይ ኣሎ ትብልዎ መሊኡ ክህሉ ክእል እዩ። ብትጥቓኹም ግና ኣብ እግዚኣብሔር ኣሎ በሉ። ሕጂ በዚ ሰዓት እዚ ኣብ እግዚኣብሔር ኣሎ። ነገረይ ኣብ እግዚኣብሔር ኣሎ። ጉዳየይ ኣብ እግዚኣብሔር ኣሎ። ተፈጻምነት ናይ ድሌተይ ኣብ እግዚኣብሔር ኣሎ። ኣብ እግዚኣብሔር ኣሎ እናበለ ናብቲ እግዚኣብሔር ዘረኣዮ ቦታ እዩ ኸይዱ። እግዚኣብሔር ጓሳኹም ምስ ኮነ ዝጎድለኩም የለን። ሃሌሉያ። ብእግዚኣብሔር ልብኹም ይእመን። ሎም መዓልቲ ብእግዚኣብሔር ልብኹም ይተኣማመን። ነገርኩም ቀሊል እዩ ኣብ ቅድሚ እግዚኣብሔር። ጉዳይኩም ቀሊል እዩ ኣብ ቅድሚ እግዚኣብሔር። ራጋ ሳካዲያ ላቫ ጋዳ ባላላላ። ጓሳየይ ኢኻ በልዎ ንእግዚኣብሔር። ሃሌሉያ። ነገር ኩሉ ኣብ ቅድሚኡ ቀሊል እዩ። ንዕኡ ቀሊል እዩ። ንዕኡ ቀሊል እዩ። ንዕኡ ቀሊል እዩ። ዝናብ ኣይትረኣዩ፣ ንፋስ ኣይትረኣዩ፣ ደመና ኣይትረኣዩ። ንዕኡ ቀሊል እዩ ኩሉ። ሃሌሉያ። እግዚኣብሔር ጓሳየ እዩ በሉ ጥራሕ ኣጆኹም። ኣብ እግዚኣብሔር ኣሎ በሉ። ኣብ እግዚኣብሔር ኣሎ። ዝሓርር መስዋእቲ ኣብ እግዚኣብሔር ኣሎ። እቲ ዘድልየኒ በጊዕ ሎም መዓልቲ ኣብ እግዚኣብሔር ኣሎ እናበለ እዩ ወሲዱ ኣብርሃም። ተዛረቡ ሎም መዓልቲ ኣብ እግዚኣብሔር ኣሎ ድሌተይ በሉ። መልሰይ ኣብ እግዚኣብሔር ኣሎ። ናተይ ነገር ኣብ እግዚኣብሔር ኣሎ። ጉዳየይ ኣብ እግዚኣብሔር ኣሎ። ነገረይ ኣብ እግዚኣብሔር ኣሎ። ፋይለይ ኣብ እግዚኣብሔር ኣሎ። እሱ ሒዝዎ ኣሎ እናበልኩም ጸልዩ ኣጆኹም። ሃሌሉያ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ንሱ ናብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሐኒ። ንሱ ንነብሰይ የህድኣ ኢሉ። ሃሌሉያ። እግዚኣብሔር ይሓልየልኩም እዩ። እግዚኣብሔር ይሓልየለይ እዩ። ሃሌሉያ። ሃሌሉያ። ነመስግነካ ኣለና እግዚኣብሔር። እትሓሊ እግዚኣብሔር፣ እትሓሊ እግዚኣብሔር፣ ትድንግጽ እግዚኣብሔር። ሎም መዓልቲ ብኢየሱስ ክርስቶስ ሕያው ስም ንጽሊ ኣለና። በዚ ጉባኤ እዚ ንስኻ ሕለፍ፣ ሕለፍ። በዚ ጉባኤ እዚ ድንጋጽ እናረኣኻ ሕለፍ፣ ምሕረት እናረኣኻ ሕለፍ፣ ብለውሃትካ ሕለፍ፣ እናተንከፍካ ሕለፍ፣ ነገራት ሰባት እናተንከፍካ ሕለፍ፣ ጉዳይ ሰባት እናሕወኻ ሕለፍ፣ ነገራት እናቕናዕኻ ሕለፍ፣ ጉዳያት እናተንከኻ ሕለፍ። ብኢየሱስ ክርስቶስ ስም ጉዳያት እናቕናዕኻ ሕለፍ። ጓሳ ኢኻ ንስኻ፣ ዝጎድል የለን። ሃሌሉያ። ይሓልየለይ ኣሎ ንዓይ ግና እግዚኣብሔር ከም ዝበለ ንስኻ ትሓሊ እግዚኣብሔር ኢኻ። ስምካ ብሩኽ ይኹን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ዝጎድለኒ የለን። ሃሌሉያ። ዝጎድለኒ። ሃሌሉያ። ኢየሱስ ኣሎኒ። ሃሌሉያ፣ ሃሌሉያ። ዝጎድለኒ ዝጎድል የለን፣ ዝጎድል የለን። ዝጎድለኒ። ንሱ ዝሕንግር እዩ፣ ንሱ ዝሓዝል እዩ። ኣጆኹም። ኢየሱስ ምሳይ እዚ እቲ መልእኽተይ ሎም መዓልቲ እግዚኣብሔር ንዓኹም ሲ ይሓልየልኩም እዩ። ዝጎድለኒ ይሓልየልኩም እዩ እግዚኣብሔር። ምሳኹም እዩ እግዚኣብሔር። ዘመንኩም ሙሉእ እግዚኣብሔር ምሳኹም እዩ። ሃሌሉያ። ኢየሱስ ራጋሳ ካዲያላቫ ጋኖኖኖ ሶንዶሮጎሻል ዲያላቫ ባባ። እግዚኣብሔር፣ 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 እስኻ ሕያዋይ፣ እስኻ መሓሪ፣ እስኻ ለዋህ፣ እስኻ ሕያዋይ ጓሳ ኢኻ። ብስም ኢየሱስ ክርስቶስ ኣምላኸይ ከም መጠን ሃብቲ ክብሩ ብክርስቶስ ኢየሱስ ድሌትኩም ዘበለ ይምልኣልኩም ከም ተጻሕፈ ድሌት ሰባት ይመላእ ሎም መዓልቲ ጸልይ ኣለኹ። ጎደሎ ሰባት ይመላእ ሎም መዓልቲ ጸልይ ኣለኹ። ኣብ ጎደሎ ዘበለ ምላእ ንስኻ ጸልይ ኣለኹ። ንስኻ ጓሳ ኢኻ፣ ኣብ ዝጎደለ ዘበለ ክትመልእ ጸልይ ኣለኹ። ኣብ ጎደሎ ዘበለ ምላእ ንስኻ ጸልይ ኣለኹ። ራጋዲ ኣላሳ ካማናሳ እንዶሎሎ ሸሌ። እስከ ኩላህና ንጸሊ ቅድሚ እግዚኣብሔር። ሃሌሉያ። ሬራጋሳ ካማና ማሳ እንዶሎሎሎሎ። ኣምላኸይ ከም መጠን ሃብቲ ክብሩ ብክርስቶስ ኢየሱስ ድሌትኩም ዘበለ ይምልኣልኩም። ድሌትኩም ዘበለ ዝመልእ ንሱ እዩ። ንድሌትክ ብጽቡቕ ነገር ዘጽግብ እዩ ተጻሒፉ ኣሎ። ዘጽግብ ብጽቡቕ ነገር እግዚኣብሔር። ጓሳ ኢኻ ንስኻ፣ ጓሳ፣ ጓሳ፣ ጓሳ ኢኻ፣ ናይ ህይወትና ጓሳ ኢኻ። ሃሌሉያ። ትመርሓና፣ ትከናኸነና እግዚኣብሔር። ኣጋርና ከይሓብጥ፣ ክዳንና ከይዓርግ፣ ብኹሉ ነገር ከይጎድለና ትርእየና እግዚኣብሔር። ትምልኣልና እግዚኣብሔር። ጎደለና ትመልእ እግዚኣብሔር። ሃሌሉያ። ስምካ ብሩኽ ይኹን። ሃሌሉያ። እባርኸካ ኣለኹ እግዚኣብሔር፣ ስምካ ብሩኽ ይኹን። ሬባ ጋሳ ዲያላቮ ሻላላ ጋዲያላቮ ጎሎሶ ኮሞኖሞ። ሃሌሉያ። እግዚኣብሔር ኣይትሓድግን ኢኻ ንስኻ። ነቲ ዝርእየኒ ዶ ኣብ ዝርእየዮ ከም ዝበለት ኣጋር እግዚኣብሔር ኣብ ዝኾነ ቦታ ይርእየና እዩ። ኣብ ዝኾነ ቦታ ይርእየካ እዩ። ኣብ ዘለኻዮ ይርእየካ እዩ። ዕትሮኻ መሊኡ ክትከይድ ከለኻ ካብ ኣብርሃም ይርእየካ። እቲ ዕትሮ ኩሉ ምስ ጎደሎ ጥርሑ ምስ ኮነ ይርእየካ። ክትጭነቕ ከለኻ ይርእየካ። መወዳእታኻ ከም ዝኾነ ይርእየካ። ይርእየካ እዩ ንሱ። ነቲ ዝርእየኒ ዶ ኣብ ዝርእየዮ ምእንቲ ክትብል ግና ኩሉ ይርእየካ። ሎሚ ምኽፋት ኣዒንቲ ይኹን። ምኽፋት ኣዒንቲ ይኹን። ትርእየና ከም ዘለኻ ክንርእየካ ምኽፋት ኣዒንቲ ይኹን። ትርእየና ከም ዘለኻ ክንርኢ እግዚኣብሔር ምኽፋት ኣዒንቲ ይኹን ኢለ እጽሊ ኣለኹ። ሃሌሉያ። ራጋሲያ ዶላ ማሳንዴ ላቫጋዳ ላላላ ሳሌሌሌ። ኦ ሃሌሉያ፣ ሃሌሉያ፣ ሃሌሉያ። ትጓስ እግዚኣብሔር። ንርእሰይ ብዘይቲ ኢለኸ እናበልኩም እስኪ ጸልዩ። ኣይቀረብን እየ በሉ፣ ኣይቀረብን እየ፣ ዝቐርበኩም የለን። ዘመንኩም ሙሉእ ናይ ጓሳኹም ኢኹም ንስኹም። ምልክት ደሓን ተገብረልኩም ሰባት ኢኹም። ሃሌሉያ። ንርእሰይ ብዘይቲ ትለኽዮ፣ ንርእሰይ ብዘይቲ ትለኽዮወ። ሃሌሉያ። ዝቐርበኒ የለን እናበልኩም ጸልዩ። ኣጆኹም ኣብ ቅድሚ እግዚኣብሔር ኣይትቕረቡን ኢኹም ንስኹም። ናይ እግዚኣብሔር ሓለዋ ኣባኹም ኣሎ። ሃሌሉያ። ናይቲ ደሙ ሓይሊ ኣብ ዙርያኹም ኣሎ። ናይቲ ደሙ ሓለዋ ኣብቲ ማዕጾኹም ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ናትካ ካብ ዝኸውን ኣብ ጽላልካ ካብ ዘጽልል ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ ሰናይ፣ ኩሉ ግዜ ሰናይ። ኣሜን። ኩሉ ግዜ ሰናይ እዩ እግዚኣብሔር፣ ነመስግነካ ኣሎና። ኣባኻ ካብ ዝመጻና፣ ኣባኻ ካብ ዘጽለልና መዓልቲ፣ ኣባኻ ካብ ዘዕቆብና መዓልቲ፣ ኣባኻ ካብ ዘጽለልና መዓልቲ፣ ዎ ኣማኑኤል፣ ናይ ክንፍኻ ምዝርጋሕ ራሕቢ ምድሪ ኸደነ ተጻሒፉ ኣሎ እሞ፣ እግዚኣብሔር ባሪኽካ ትሕሉ፣ ጸዊዕካ ትሕሉ፣ ጸዊዕካ ትከላኸል፣ ጸዊዕካ ትከናኸን ኣምላኽ ኢኻ። ስምካ ብሩኽ ይኹን። ሎም መዓልቲ ጓሳና ከም ዝኾንካ፣ ዝጎድለና ከም ዘየለ፣ ካባኻ መሪሕነት ከም ንረክብ፣ ብኣኻ ምክልኻል ከም ንረክብ፣ ብኣኻ ምክንኻን ከም ንረክብ ንህዝብኻ ተዛሪብካዮ ኢኻ እሞ፣ ክብሪ ንዓኻ ይኹን። ንስኻ ናይ ብሓቂ ሕያዋይ ጓሳና ኢኻ፣ ተመስገን። ዝጎድለና የለን። እስኪ ኩላህና ብሓባር እግዚኣብሔር ጓሳየ እዩ፣ ዝጎድለኒ የብለይ ንበል ሓንሳብ። ሃሌሉያ። ደጊምና ንበሎ ነዚ ቃል እዚ፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ይባረኩም፣ ጎይታ ባረኩም። ሃሌሉያ። ኣሜን። ዝጎድለኒ የለን፣ ዝጎድለኒ ሒዘየ ንኢየሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘየ ጓሳየ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘየ ንኢየሱስ ኩሉ ኣሎኒ። ናይ መወዳእታ ንዘምር። ሃሌሉያ። ሃሌሉያ። ዕልልታ ነብዚ ቦታ። ሃሌሉያ። ዝጎድለኒ የለን፣ ዝጎድለኒ ሒዘየ ንኢየሱስ ኩሉ ኣሎኒ። ጎድለኒ የለን፣ ዝጎድለኒ ሒዘየ ንኢየሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘየ ንኢየሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘየ ንየሱስ ኩሉ ኣሎ። ሃሌሉያ፣ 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 ሃሌ። ሰብ ሽብሸባ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ ዝስውኦን ኣምልኾ፣ ኣምልኾ ኣሎኒ ኣብ ልበይ፣ ኣምልኾ ኣሎኒ ከናፍረይ፣ ኣምልኾ ኣሎኒ ኣብ ውሽጠይ ዝስውኦ። ስለዚ እልልታ፣ እልል ከበሌ፣ እልል፣ እልል ከበሌ፣ እልል፣ እልልታ፣ እልል ከበሌ፣ እልል፣ እልል ከበሌ፣ እልል፣ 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 እልል ከበሌ፣ እልል፣ እልል ከበሌ፣ እልል፣ እልልታ፣ እልል ከበሌ፣ እልል፣ እልል ከበሌ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ከናፍረይ፣ ኣብ ውሽጠይ ዝስውኦ ምስጋና ኣሎኒ፣ ምስጋና ኣሎኒ፣ ምስጋና ኣሎኒ ኣምልኾ፣ ኣምልኾ ኣሎኒ፣ ኣምልኾ ኣሎኒ፣ ኣምልኾ ኣሎኒ ዝስውኦ ውዳሴ ኣሎኒ፣ ውዳሴ ኣሎኒ፣ ውዳሴ ኣሎኒ ዝስውኦ። ናይ መወዳእታ እልልታ፣ እልልታ ኣሎኒ፣ እልልታ ኣሎኒ ከናፍረይ ዝስውኦ። ስለዚ እልል ከበሌ፣ እልል፣ እልል ከበሌ ንየሱስ፣ እልል ከበሌ፣ እልል፣ እልል። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ጓሳ ከም ዘለዋ ነፍሰይ ባህ ኢልዋ፣ ባህ ኢልዎ በቃ ጓሳ ከም ዘለዋ ነፍሰይ ባህ ኢልዎ። ኣቦ፣ ኣቦ፣ ኣቦ ከም ዘለዋ ነፍሰይ እልልታ ይሰማዕ ኣብዚ ቦታ። እልል ከበሌ፣ እልል፣ እልል፣ እልልታ፣ እልል ከበሌ፣ እልል፣ እልል። እግዚኣብሔር ኣምላኸ ንጉሠይ፣ እግዚኣብሔር ኣምላኸ ንጉሠይ። ምስጋናኹም ይሰማዕ እስከ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ልዕል ኣብልዎ እስከ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ጣቕዒት። ብሰናይ ዘበለ ዘጽግበኒ ንሱ፣ ኣብ ቅድሚ ጸላእተይ መኣዲ ሰሪዑ፣ ብጽቡቕ ዘበለ ዘጽግበኒ ንሱ፣ ኣብ ቅድሚ ጸላእተይ መኣዲ። ስለዚ ዕልል ክብል እየ ሕጂ። ሃሌሉያ። ዕልል ክብል፣ ዕልል፣ ዕልል ክብል፣ ዕልል፣ ዕልልታ፣ ዕልል ክብል፣ ዕልል፣ ዕልል። ምስጋና ኣሎኒ ኣብ ልበይ፣ ምስጋና ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ኣምልኾ ኣሎኒ፣ ኣምልኾ ኣሎኒ፣ ኣምልኾ ኣሎኒ፣ ዝስውኦ ዝማሬ ኣለኒ፣ ዝማሬ ኣለኒ፣ ዝስውኦ ዕልልታ ኣሎኒ፣ ዕልልታ ኣሎኒ። ናይ መወዳእታ ዕልል ክብል፣ ዕልል፣ ዕልል ክብል፣ ዕልልታ፣ ዕልል ክብል፣ ዕልል፣ ዕልል፣ ዕልል ክብል፣ ዕልል፣ ዕልል፣ ዕልል ክብል፣ ዕልል፣ ዕልል ክብል። ዓቢ ነገር ገይሩለይ እሞ ንእግዚኣብሔር ኣመስግኖ። ድንቂ ነገር ገይሩለይ እሞ ንእግዚኣብሔር እባርኾ። ሃሌሉያ፣ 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 ሃሌሉያ። ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ፣ ንተኣምር ኢዱ ምሳይ ኣላ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ኢዱ ምሳይ ኣላ ኢዱ፣ ኢዱ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ ኢዱ፣ ምሳይ ኣላ፣ ሄይ! ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ፣ ምሳይ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ምሳይ ኣላ፣ ዘይ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ምሳይ ኣላ። ዘይ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ፣ ምሳይ ኣላ፣ ኤሎ ምሳይ ኣላ፣ ምሳይ ኣላ፣ ዘይ ምሳይ ኣላ፣ ምሳይ ኣላ። ኤሎ እልልታ፣ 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 እልልታ። ዘይ ምሳይ ኣላ፣ ኤሎ ምሳይ ኣላ፣ ምሳይ ኣላ፣ ኦሆ። ምሳይ ኣላ፣ ኢሉ ምሳይ ኣላ። ዘይ እግዚኣብሔር ረድኤትና ኣብ ልዕልና ኣብ ሰማያት ደመናታት ተወጥዓ ኣምላኽ መስሎ መን እዩ? ኣምላኽ ጥንቲ መንበሪና እዩ። ሃሌሉያ። ምሳይ ኣላ፣ ምሳይ ኣላ፣ ዘይ ምሳይ ኣላ፣ ምሳይ ኣላ፣ ኤሎ ምሳይ ኣላ፣ ምሳይ ኣላ፣ ዘይ ምሳይ ኣላ፣ ምሳይ ኣላ፣ ኤሎ ምሳይ ኣላ፣ ዘይ ምሳይ ኣላ፣ ምሳይ ኣላ፣ ኢሉ ምሳይ ኣላ፣ ዘይ ዘይ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኢሉ ምሳይ ኣላ። እግዚኣብሔር ከም ሓያል ጅግና ምሳኻ እዩ። እግዚኣብሔር ከም ሓያል ጅግና ምስ ህዝቡ እዩ። እግዚኣብሔር ከም ሓያል ጅግና ምሳኺ እዩ። ተምልኺ ኣምላኽ እዩ። ምሳይ ኣላ፣ ምሳይ ኣላ፣ ዘይ ምሳይ ኣላ፣ ኤሎ ምሳይ ኣላ፣ ምሳይ ኣላ፣ ምሳይ ኣላ፣ ኤሎ ምሳይ ኣላ። ሃሌሉያ። ኣእዳውና ነልዕል እስከ ኣሕዋት። እቲ ረድኤትና ብልዕልናኡ ኣብ ሰማያት ደበናታት እተወጥሐ ኣምላኽ ዝመስሎ መን እዩ? ኣምላኽ ጥንቲ መንበርየ እዩ እስከ በሉ ኣሕዋተይ። ኣምላኽ ጥንቲ መንበርየ እዩ። ኣብ ማእከል ጸላእትና ክንገዝእ ዘኽእል ጸጋ ዘለዎ ኣምላኽ ጥንቲ መንበሪና እዩ። ዘለኣለም ቀላጽሙ ድማ ኣብ ታሕቲ ኣለዋ ንምርዳእና። ወህዝበ ክርስቲያን ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? ንሱ ዋልታ ሓገዝካን ሰይፊ ሓበንካን እዩ። ጸላእትኻ ክግዝኡኻ እዮም። ንስኻ ድማ ኣብ ልዕሊ በረኽቶም ክትረግጽ ኢኻ። እግዚኣብሔር ምሳኻ ካብ ምዃኑ ተላዕለ ኣብ ልዕሊ ጸላእትኻ ትረግጽ። ሃሌሉያ፣ ሃሌሉያ። ኣእዳውና ኣልዒልና እስከ ንኣምላኽ ክብሪ ክንህቦ ኢና። እግዚኣብሔር እዚ ግዜ ስለ ዝሃበና ኣሕዋተይ፣ ምሕረቱ ስለ ዘብዝሓልና፣ ከምዚኦም ዝበሉ ድማ እግዚኣብሔር ንዕኡ ዝፈርሁ ጸጋ ኣብኦም ዘንበረ ኣሕዋት ስለ ዝሃበና፣ ብምሕረቱ እግዚኣብሔር እዚ መኣዲ እዚ ሂቡ ኣምላኽ ይመስገን ከበርትዓና፣ ክረድኣና፣ ከጸናንዓና፣ ንብርሃንና ከድምቖ፣ ንቕድሚት ክንግስግስ፣ ነፍስና ብሓይሊ ንቕድሚት ክትግስግስ እግዚኣብሔር ከም ሓያል ጅግና ምሳና እዩ። ምሳኺ እዩ፣ ምሳይ እዩ። ሃሌሉያ፣ ሃሌሉያ። ተመስገን እግዚኣብሔር፣ ነኽብረካ ኣለና። ሃሌሉያ። ኦ ኣምላኸይ ሰናይን ጥዑምን ኢኻ፣ መን እዩ ዝመስለካ? ኣነ እውን እዚ ተረዲኤ፣ እምነተይ ኩሉ ኣባኻ ኣውዲቐ፣ እምነተይ ኩሉ ኣባኻ ኣውዲቐ። እምነትና ኣብ ጎይታ ኢና ነውድቅ ኣሕዋተይ፣ ከምቲ ቃሉ ተምሃርናዮ። እግዚኣብሔር ሕያዋይ ጓሳ እዩ። እግዚኣብሔር ከምቲ ንሕና ንግምቶ ኣይኮነን፣ ኩሉ ዝኽእል እዩ። ኣብ ኩሉ ዝነብር፣ ኩሉ ዝፈልጥ ኣቦ እዩ ዘለና። ስምካ ይባረክ እግዚኣብሔር፣ ጓሲኻ ኣብ ዝብጽሕኻና ኢኻ። እግዚኣብሔር ኣብ ድኻም ኣብ ብርትዐ፣ ኣብ ብርትዐ ረዲእኻና ኢኻ። ኣብ ጸልማ ዝመሰለና ግዜ፣ ሩባ ሩባ ንነሞት ዝኸድናሉ ግዜ ምሳና ኔርካ፣ ረዲእኻና፣ በሎኽ ኢልና ወጺና። ብርሃንና ደሚቑ እግዚኣብሔር ኣምላኽ ንምስጋናኻ ደው ኣቢልካና፣ ነኽብረካ ነመስግነካ ኣለና። ስለዚ ክቡር መኣዲ ተመስገን፣ ስለዚ ክቡር ጸጋኻ ተመስገን። ስለዞም ብሩኻት ኣሕዋተይ የመስግነካ ኣለኹ። ስለ ፓስተር ገቱሽ ሓወይ የመስግነካ። ከም ዝበለ እግዚኣብሔር ሓዊ ኣቦ እግዚኣብሔር ኣምላኸይ ስለ ዝሃብካና ኣብዚ ዘመን እዚ እግዚኣብሔር ነኽብረካ ኣለና። መመሊስካ ጸጋ ኣብዝሓሉ። መመሊሱ ክጠቕመና እግዚኣብሔር ብጸጋ ግለጾ። መመሊስካ እግዚኣብሔር ኣምላኸይ ኣዕብዮ። እግዚኣብሔር ኣምላኸይ ጥበብ ኣብዝሓሉ። ንሳሚ ሓወይ እውን እግዚኣብሔር ኣምላኸይ ብኹሉ ብዘድልዮ ዘበለ ክትመልኣሉ። መመሊሱ እግዚኣብሔር ኣምላኽ ንጀነሬሽን ዝኸውን እግዚኣብሔር ጸጋ ክውሕዘሉ ንባርኾ ኣለና። በዚ መዓልቲ እዚ እግዚኣብሔር ዘገልገሉና እግዚኣብሔር ኣምላኸይ ብኹሉ ናይ ሜድያ ይኹን እግዚኣብሔር ናይ ሙዚቃ ኣሳሰይቲ ኩሎም እግዚኣብሔር ብኢየሱስ ክርስቶስ ስም ክትባርኾም፣ ከምቲ ሃብቲ ጸጋኻ ብኽብሪ ብክርስቶስ ኢየሱስ ክትመልኣሎም ብኢየሱስ ስም ንጽሊ ኣለና። እግዚኣብሔር ኣምላኸይ ስለ ሰዓት ዝተመስገን። መገድና ኩሉ ድማ ምስላጥን ምቕዓን ይኹነልና። እግዚኣብሔር ኣምላኸይ ብኹሉ ንኸዶ ዘበለ እግዚኣብሔር ንስኻ ብሰላም ክትመርሓና ብየሱስ ስም ንጽሊ ኣለና። ክብሪ ኩሉ ብመድሓኒና ብየሱስ ክርስቶስ ስም ኣምልኾ፣ ስግደት፣ ተኣዛዝነት ንዓኻ ንበይንኻ ይኹን። ኣሜን። ጎይታ ይባርኽኩም። እግዚኣብሔር ህያው እዩ። ጽባሕ ኸኣ ብዝከኣለና፣ ጽባሕ ዝበዝሕ ስራሕ ስለ ዘይብልኩም ኤክስኪዝ የብላን መስለኒ።